ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ኣውሳም ጁዌለሪ ብምኽንያት በዓላት ዮሃንሰ መስቀልን ባህላዊ ጽምብል ኣሸንዳን ዕዙዝ ዮሃንኡ እናገለጸ፣ ዋው! ንሓጎስኩም ሓጎስ፣ ንድምቀትኩም ድምቀት ዘዳብር በብዓይነቱ ስልማት ወርቂ ኣዳልዩ እንሆ ንበረከት ይብለኩም። ማራ ገለ ዓይነት። Thank you። ትሕዝቶ ወርቂ ኣውሳም ጁዌለሪ ብመርመራ ላቦራቶሪ ዝተረጋገጸ፣ ጽሩይ ከም ማይ ንግሆን ብዓለም ለኸ ደረጃ ተቐባልነት ዘለዎን እዩ እሞ፣ ሰሰናዩ ንዓኽን ንዓኹም። ኣብ ዝሃለኹም ሃሊኹም ንብረትኩም ብውሑስ ኣገባብ ከረክብ እውን ኩሉ ዓይነት መሳለጢ ኣለዎ። ኣውሰም ጀውለሪ ኢና። ኣብ ዝኾነ ግዜን ሰዓትን ምስ ትእዝዙና፣ ኣብ ዝደለኹሞ ቦታ ደበኽ ከነብለልኩም ኢና። ቴሌፎንና 0015 12 80 94 45 9። ኣውሳም ጆለሪ መሸጣ ወርቂ። ኣደየ እንታይ ትብላኒ? ሕሳበይ ዘይትህባኒ። ኣቦየ እንታይ ትብሉኒ? ነጸላይ ዘይትህቡኒ። ሰላምኩም ይብዛሕ። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪ ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልትና ከመይ ኣለኹም? እዚ ዘለናዮ ቅንያት፣ ቅንያት ኣውደ ዓመት እዩ። ቅንያት ፌስታ፣ ቅንያት በዓል፣ ቅንያት ሓጎስ፣ ቅንያት ደስታ፣ ቅንያት እልልታ፣ ቅንያት ጓይላ፣ ቅንያት ኩሉ ጽቡቕ ነገራት እዩ። ንዓኻትኩም ድማ እዚ ቅንያት እዚ ደስ ኢልኩም ክትሕልፍዎ ተስፋ ንገብር። ርሑስን ቅዱስን ኣውደ ዓመት ክኾነልኩም ድማ በዚ ኣጋጣሚ እዚ ንምነ። ርሑስ ቅዱስ ዮሃንስ። ዘለናዮ ወቕቲ ኣዝዩ ደስ ዝብል ክራማት ሓሊፍና፣ ጸሓይ መስከረም ነስተማቕረሉ ዘለና ግዜ ኢና በጺሕና ዘለና። ብዝነበረ ደስ ዝብል ክራማት ከኣኒ ቆፎታትና መሊኡ ሽሻይና ዓቢ ምዃኑ ጥርጥር የብልናን። ህድሞና ነባሪት ሎሚ እውን ከም ወትሩ ንዓኹም ንምሕጓስ ካብቲ ዘይውዳእ ቆፎኣ ፍልይ ዝበለ መደብ ሒዛትልኩም መጺኣ ኣላ። ሎሚ ኣብዚ ኣዳራሽና ወይ ከኣ ኣብዚ ስቱድዮና ምስጋና ኣለምሰገድ ወይ እውን ብሜጊ ዝብል ቅጽል እትፍለጥ መንእሰይ ጓል ኣንስተይቲ ኣብ ዝተፈላለየ ስራሓት ናይ ሃገርና ደሚቓ ዝነበረት ስነ ጥበበኛ እያ። ሎማዓንቲ ፍልይ ዝበለ ዕላል እዩ ክህልወና። ክትከታተሉና ብኽብሪ ንዕድመኩም። ንሎሚ ዓዲምና ኣብ ስቱድዮና ክነዕልላ ኢና። ነዕልለሉ ዛዕባታት ድማ ብዛዕባ ኣውደ ዓመት፣ ኣመጻጽኣ ኣብ ስነ ጥበብ ንሓጺር እዋን ዘይኮነ ድማ ጠፊእ ኢላ ጸኒሓ እያ ካብ ዓይኒ ተዓዘብቲ። ንምንታይ ጠፊኣ? ሕጂ ድማ ኣብ ምንታይ ኩነታት ኣላ? ክነዕልላ ኢና። ክሳብ ፍጻሜ መደብና ምሳና ክትጸንሑ ድማ በዚ ኣጋጣሚ ንዕድም። ምስጋና ሓፍተይ፣ ብጣዕሚ ኢና ነመስግነኪ። ኣብዚ ክቡር በዓል ካብ ስድራ ቤትኪ፣ ካብ ደቅኺ ፈሊና ምሳና ስለ ዘምጸናኪ፣ ዕድሜና ኣኽቢርኪ እውን ንስኺ ስለ ምሳና ዘለኺ ኣብዚ ስቱድዮና፣ ስቱድዮ ህድሞና ነባሪት፣ ኣዚና ኢና ነመስግነኪ። ርሑስ በዓል። ኣሜን፣ የቐንየለይ። ሕራይ። ንዓኽን። ጽቡቕ ሜጊ ሓፍተይ፣ እሞ፣ ንህለ ቁርሲ ምእንቲ ፍኹስ ኢልና ክነዕልል ቅድም ቁርሲ። ከይበልክኒ በሊዐ። ኪዲ። እንዳረኣኹም እዩ ዓቕሊ ክገብር። ራኪ ማዓረይ። ጽቡቕ ሜጊ ሓፍተይ፣ እንቋዕ ብሰላም መጻኽና። እንቋዕ ደሓን ጸናሕኩም። ርሑስን ቅዱስን ዝኾነ ኣውደ ዓመት ድማ ምስ መላእ ስድራ ቤትኪ፣ ምስ ፈተውትኺ፣ ምስ ኩሎም ትፈትውዮም ሰባት፣ ምስ ምጩዋት ደቅኺ ድማ ርሑስ ኣውደ ዓመት ክንብለኪ ንደሊ። ኣሜን፣ ኣሜን። ኣሜን። ጽቡቕ፣ እስኪ ንድሕሪት ምልስ ኢልና ክነዕልል ኢና። ድሕረ ባይታኺ፣ ኣበይ ተወሊድኪ? ኣተዓባብያኺ፣ ኩሉ ንድሕሪት ምልስ ኢልና፣ ዝተምሃርኩሉ ቤት ትምህርቲ። ሙሉእ ስመይ እኳ ብዙሕ ሰብ ብሜጊ እንድዩ ዝፈልጠኒ። ሙሉእ ስመይ ምስጋና ኣለምሰገድ እዩ ዝበሃል። ኣብ ኣስመራ እየ ከዓ ተወሊደ ዓብየ። ትምህርተይ ወዲአ ከዓኒ ኣብ ናይ ስነ ጥበብ ዓለም ኣትየ ማለት እዩ። እዚኣ ትመስል ድሕረ ባይታይ። ሕራይ። ኣተኣታትዋኺ ኣብ ስነ ጥበብ ከመይ ነይሩ? እወ፣ ኣብ ስነ ጥበብ ኣተኣታትዋይ ቁሩብ ፍልይ ዝበለ እዩ። ማለትሲ ከምቲ ዝሰምዖ ኣብ ሰብ፣ ከምዚ ነይረ፣ ከምዚ ነይረ፣ ወይ ዝጸለወኒ ሰብ ኣሎ፣ ከምዚ ነይረ፣ ገለ እዩ ዝብል እቲ ሰብ፣ ሳዕሳዒት ነይረ ወይ ተዋሳኢ ነይሩ፣ ገለ። ኣነ ካብ ብንእሽተይ ኣብ ቸርች እየ ዓብየ። ዘማሪት እየ ከዓ ነይረ፣ ኣብ ሉተራዊት ወንጌላዊት ዕዳጋ ሓሙስ ማለት እዩ። ካብኡ ኣብ ቤት ትምህርቲ ኣማኑኤል ሓንሳብ ናይ ጉጅለ ባህሊ ዋሪ ምስ መምህር ኤፍሬም ፈቃዱ ሓንሳብ ኣትየ ነይረ። ግን ኣክቹሊ ባቢ ስለ ብዙሕ ዘይድግፎ፣ ብናይ ባባታ ይበሃል ማለት እዩ፣ ቀልጢፈ ኣቋሪፀዮ። ከምኡ እውን ኣርት ስእል ነይረ ማለት እዩ። ኣብ ጥራዘይ ብድሕሪት ገለ መለታት ኢደይ ገይረ ገለ ብጣዕሚ ኣሸጊረዮ። በቃ በዚኣ ኸዓ ኣርት ትበሃል ጠቕላላ ግዲፍኒ ማለት እዩ። ካብኡ እንዳዓበኹ ምስ ከድኩ ግን ኣብቲ ቸርች ከምዚ ልደት ይኸውን ወይ ናይ ስቕለት ይኸውን፣ ኣብ ከምኡ ሕጂ ኣብ ድራማ የሳትፉ እዮም እቶም ቸርች። ሜዙራ ነይሩ። ሜዙራ ትዝክሮ ዝኾነ ኣይኮን። ዳንኤል ሃብተ ማርያም ማለት እዩ። መብዛሕትኡ እኳ ብሜዙራ እዩ ዝፍለጥ። ብርክት ዝበላ ፊልምታት እውን ዳይሬክት ገይሩ እዩ። ከም በዓል ኣቕላስያ፣ ትዕግስቲ፣ ቬሎ ገለ ዳኣ መሰላ። ሕጂ ዘኪርክንኦ ትኮና ተስፋ ገብር። እወ፣ እወ፣ እወ። ኣጸቢቕና ኢና ንዝክሮ። በዚ ምኽንያት እዚ ኸማን እንቋዕ ኣብቅዓካ ናብ ዝብል ኣመት ክብሎ ይፈቱ። ሜዙራ ምስ ኣቤል ሰመረኣብ፣ ኣቤል ሰመረኣብ መምህርና እዩ። ብጣዕሚ እየ ዝፈትዎ ዘኽብሮ። ከምኡ እውን ናትናኤል ሰመረ፣ ያፌት ተኽለ፣ እዚኦም እዮም ጎስጊሶምና ማለት እዩ ናብቲ ናይ ተዋስኦ ክእለት ክኣቱ ማለት እዩ። ዝኾነ ካልእ ኮርስ ዝወሰድኩ የለን። በታ ኣብ ቸርች ዝገብራ ነበርኩ፣ ግን እቲ ናይ ኣክቲንግ ነገር ሲ ምሻሎ ከምዚ ተላቢሰዮ ድዩ ክበሃል ዝከኣል፣ ዋላ ንዓይ ከማን ኣይርድኣንን እንድዩ ሓቂ ዘረባ። ካብኡ ሽዕኡ ናብ ሳዋ ወሪደ፣ ካብ ሳዋ መፅየ ትምህርተይ ቢዝነስ ኢንግሊሽ ግራጁዌት ገይረ ወዲኤ ማለት እዩ ብዲፕሎም። ደሓር ግን ኣብ ከምዚ ኩነታት ከለኹ ማለት እዩ፣ ብዙሓት ከምዚ ክሊፕ ገለ ክትሰርሕልና ገለ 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 ዝብሉ ኣለዉ። እዚ ንዝኾነት ጓል ድመፅእ ዓይነት ሕቶ እንዲ ኣይቅበሎን እየ ነይረ። ማለት ገዛና ከም ዝበልኩም ቸርች ገለ መለታት ስለ ዝኾኑ፣ ማማ እውን ብዓብዩ፣ ማማየ ብጣዕሚ እያ ንፍዕቲ ኣብ ኩሉ ነገራ ማለት እዩ። ልክዕ ከም ሰብኣይን ሰበይትን እያ ትጎይ። ኣብ ከምዚ ክሳተፍ ብዙሕ ኣይትደልየንን ነይራ። ድሓር ግን ንመርሃዊ ኣፈወርቅን ባቢዕን ኣጋጣሚ ማለት እዩ ረኽበኒ። ባቢዕ፣ ዋእ ስምዕኒ እንዶ፣ እንታይ ደኣ እስኺ ደይ መሰልክኒ ጸኒሕኪ፣ ከምዝን ከምዝን ክንበሃል ጸኒሕና ምስ መራሲ ግድን እዚኣ ሰርሒ ኣለኪ። ወይ ኣታ ባቢዕ ሓወይ እሞ ከመይ ጌርና? ደሓን እዚኣ ግድን ክትሰርሒ ኢኺ ይብለኒ። በቃ በዚኣ ናይ ናሆም ርግእል እያ ትብል ነይራ እታ ደርፊ። መጀመርታ በዚኣ ጀሚረ ማለት እዩ። ሽዑ መትሓዚ ተሳኢኑ በቃ ደቦ። ጽቡቕ። ስድራ ቤትኪ ኣዝዮም ሓያላት ከም ዝነበሩ፣ ከም ዘይድግፍዎ ነበሩ ነቲ ስነ ጥበብ እውን ክትነግርና ጸኒሕኪ ኢኺ እሞ፣ ከመይ ኣሚንክዮም ኣብታ ናይ መጀመርታ ክሊፕ? እወ፣ ሕጂ እንታይ ድዩ መሲልኪ ሄሉየ ሽኮር፣ ስድራይ ሓያላት ኮይኖም ኣይኮነን፣ ፈቃራት እዮም፣ ብጣዕሚ እዮም ፈቃራት። ሕጂ ኣብ ዝኾነ ነገር ንኸይደክም፣ ኣብ ትምህርተይ ሓያል ንኽኸውን ብኸምኡ እዮም ደይደልይዎ ነይሮም፣ ተቐጻጺ ነገር ንኸይህልወኒ እምበር ብጣዕሚ እዮም ፈቃራት። They are very supportive፣ ከምዚ ደገፍቲ እዮም ኣብ ዝኾነ ነገር ማለት እዩ። ደሓር ግን ምስ ሰራሕኩ ኣይርእዮምን እየ ነይረ ስርሐይ፣ ክርእይዎ ኣይደልን እየ ነይረ። በቃ ሓደ መዓልቲ ኣብ ቲቪ ምጽእ ኢሉ ተኣኪብና ኢና ነይርና። ግብ ኣቢለ ኣጥፊአያ። እንታይ ደኣ ኮንኪ? ወላ ሓንቲ። ሕጂ ኩላህና ፋሚሊ ስለ ንስሕቕ ገለ መለታት ክርድኦም ኣይከኣለን። ብድሕሪኡ ግን ባባ ወፂኡ ነይሩ። ሓደ ሰብ ረኽቦ። ዋእ፣ ኣታ እዛ ጓል ርኣያ እንዶ ኬፍ ዶ ኣለዋ ኢልዎ ንባባ። ኢልዎ እሱ። ርኣያ እዛ ጓል ርኢ ተበለንስ ኣነ፣ ዋእ፣ ንሳ ድያ ኣይኮነትን። ደሓር እሱ ስንብድ ማለት እዩ። ኣብ ገዛ ኸዓ ከምኡ። ኣጋጣሚ ማማ ከላ ኸዓ ብሓንሳብ እዮም ዳርጋ ኣብዲኤዮም። ንሳ ኸዓ ቴሌቪዥን ገለ ክትገብር ውልዕ ተበለት ከዓ ኣብኡ መፅያ። ደሓር ምፅእ ተበልካ ገዛ እታ ገጾም ትኪ። ሰሓቕ ዝለመደት ገለ መለታት ስቕ። እንታይ እዮም ኮይኖም? እንታይ መፂና? ማማ ገለ ትበኩስ። እምበኣር ከምዝን ከምዝን ከምዝን። ሽዑ ግን ምሽ ኣሎ በቃ ማማይ ማዓረይ ገለ መልሓስ ጥዑም ከዓ ትፈልጣ እንዲኽን ወላድኻ ኣይጭክንን እዩ። በቃ ሽዑ ደሓን ኮይኖም ማለት እዩ። ደሓን ኮይኖም ቁሩብ ክቕበልዎ ጀሚሮም። በቃ ኣይጸናሕኩን ከዓ ከም ዝረኣኽንኦ ከዓ ቀልጢፈ ማለት እዩ ኣቋሪፀዮ። ጽቡቕ፣ ጽቡቕ እዩ። ጽቡቕ ተመክሮ እዩ ብጣዕሚ። ክትሪኦ ከለኻ። ቀልጢፍኪ ኢኺ ኣቋሪጽክዮ። እስኪ እቲ ምኽንያት እንታይ እዩ ነይሩ ሜጋ ሓብተይ? እቲ ምኽንያት እኮ ዋላ ንስኽን ከም ደቂ ኣንስትዮ ትርድኦ ኢለ እየ ዝሓስብ። ሓዳር ገይረ ምሽ ኣሎ። ሕጂ ሓዳር ምስ ገበርኪ እቲ በዓል ቤትኪ ኣይኮነን ዝኸልክለኪ ወይ እቲ ናብራ ኣይኮነን ዝኸልክለኪ፣ ሕልናኺ። ሕጂ ንኣብነት ኣብ ክሊፕ ክወፅእ ከለኹስ ነዊሕ ሰዓታት ይሰኣል። ወይ ኣብ ድራማ ክትመፅእ ከለኻስ ከምኡ መዓልቲ እንዳፈለኻ ነዊሕ ሰዓታት ገለገለ ትሰኣል። ሕጂ እስኻ ከም ኣነ ማለት እዩ፣ ከም ሜጊሲ ዝበዝሐ ግዜ ክስ ምስ መን ክትሕልፍዮ ትደሊ ተይልክኒ፣ ምስ ደቀይን ሰብኣየን እየ ክብለኪ። ምክንያቱ ክሳብ መወዳእታ መናብርተይ ይሶም እዮም። ስለዚ እቲ ግዜ ንኦም ክውፍዮ ደልየ። ድሓር ከ እንታይ ኣሎ መስለኪ፣ ደቅኻ ኩሉ ግዜ ጽላሎት ናትካ እዮም። ድሕር ዳ እስኺ ከም ኣደ ማለት እዩ፣ ኮፍ ኢልክ እንድሕር ዳ ደቅኺ ትምህሪ ኮንኪ፣ ደቅኺ እንድሕር ዳ ትጓሲ ትዕቢ፣ በቲ ክኸድዎ ዘለዎ መገዶም ኣብ ግዜ ንእስነቶም እንድሕር ዳ ተዓዊት ኩሉ እቲ ግዜ ጽባሕ ንጎ እስኺ ክትከሓሲ። እቲ ደቁ ደርቢ ዝኸይድ ጽባሕ ንጎ ምስ ዓበየ እውን ነቶም ደቁ ይረኽቦምኒ። ሕጂ ድሕር ደኣ ኣየናይ ዓቢ ምሽ ኢልካ ትመዝን፣ እዚ ዶ ዓቢ እዚ ፈትወካ ያላ ነቲ ስነ ጥበብ በዚ ኮ ይፈትዎ እየ። በዚ ግን ተራኾስ እዚኣ ከቢዳ ብዓብዪ ሰብኣይ ገለ ዘለዋ እዚኣ ከቢዳ። ሕጂ እንታይ ገይረ ነታ ዝኸበረት ወሲደ ማለት እዩ። በቃ ብኸምኡ እየ ጠፊአ። ሕጂ ግን ኣትሊስት ቁሩብ ጎቢዞም ለይ ደቀይ ገለ መለታት ቁሩብ ከዓ ምልስ ኢለኩም ናፊቕኩም ንሃትኾን ኢኹም። ብጣዕሚ። ብጣዕሚ። ብጣዕሚ ንሕና እውን ምስጋና ክትምለስና ብሃንቀውታ ንጽበይ ክነበርና ሓፍትና ኢኻ። ምክንያቱ ኣብቲ ተካይድዮ ዝነበርኪ ናይ ስነ ጥበብ፣ ጽቡቕ ዝኾነ ጎስጓስ ኢኺ ትገብሪ ነርኪ፣ ጽቡቕ እውን ትስጉም ነርኪ። ኣብተን ዝሰራሕክየን ንኣሽቱ ሲ ደሚቕ ክተራኢኺ ኢኺ እሞ ደጊምኩም እንኳዕ ተመለስክና። ብዙሕ ስራሓት ትጽበየኪ ኣሎ ሕጂ። ጽቡቕ፣ እወ፣ ብዙሕ ዕዳ ይደለኪ ሕጂ። ናትኪ እዩ። እወ፣ እሱ እኮ ኣይትገድፍንን እንዲ ክርእየኪ ናይ ዝጸናሕክዮ ብዙሕ ዕዳ ይደለኪ ሜጋ ሓፍቲ። ጥራይ ርእየኪ እየ ዘለኹ። ሕጂ ኣጎቢዝኪ ኢኺ ቆልዑ። ወራኪ። እስኪ ናብ ካልእ ሕቶ ክንከይድ ኢና። ቅድሚ ናብኡ ምኻድና ግን፣ ክንደይ ውሉዳት ኢኺ ኣፍሪኽልና ዘለኺ? ክንደይ ዕድመ ገይሮም ኣለዉ እስኪ? ደሓን እዮም ክብለኪ። ኣልግብ ኣልግብ ኣቢለ እንድየ ዝወልዶ ነቶም ደቀይ። ጽቡቕ። ነፊዕ። እወ። መንፈዓት ይኮሱ። ብጣዕሚ እየ ቆልዓ ዝፈቱ፣ ደቀይ ብጣዕሚ እየ ዝፈቱ ኣነ። ብዘይ ቀልዓለም። ጽቡቕ። ከክርዮም ከለኹ እዩ መመሊሱ እቲ ፍቕሮም ኣብ ውሽጢ ልበይ ዝኣቱ። ደስ ዝብለኒ ፍረ ነገር ናተይ ናይ ሰብኣየይን ክርኢ ከለኹስ ነቲ ኪዳን ዝጠምሮ ነገር እዩ፣ ሓደ ነገር እዩ። እወ። ሕጂ ብኸምኡ እምበር ሰብ እብለካ እኳ እዩ። ወይ ሕጂ ኸ፣ ሕጂ ኸ ወሊድኪ፣ ሕጂ ኸ ከምዚ። እወ። ዋ፣ ክወልድ እየ፣ ክወልድ እየ ገና እንታይ ትምልኡለይ? ተተዓቢኒ ዲኹም ዋላስ ተተኣላልዩኒ ኣብ ገዛኹም? ሓቅኺ። እወ፣ ሕጂ ደቀይ ኣርባዕተ እዮም። ኣርባዕተ ወዳት ኣለውኒ። ማሻኣላ። ኣብዚ ዕድመ እዚ ከም ዝበፅሕኪ ኣምላኽ የዕብየልና። ኣሜን። የዕብየልና። ኣሜን። ዝተወልዱ ክንደይ እዮም ገይሮም ዘለዉ ዕድሚኦም? ኤቨን ወደይ እኳ ናብ 7 ዓመት ከይዳ ኣሎ። እቲ በኹሪ። እዋ። ከምኡ ከዓ ኖይ ከዓ ናቱ ኖኤል። ከምኡ ልግብ ኢሉ እዩ። ካብኡ ሆሴ ኣሜን ከዓ ኣሎ መወዳእታ። ኣሜን። ኣሜን። ጽቡቕ። ኣሜን ክወፅእ ሽሙ ይተጸብኽዎን፣ ምክንያቱ ጌና ንጽበየኪ ኢና ብሕጂ። ኣጆኺ። መጊ ሓፍተይ። ኣጆኺ። መብዛሕትኡ ክትርብርቢ። ጸገም የለን፣ ኣጆኺ። ተተኾልኪልና። ኣጆኺ ኣለና። ገጊዕትና። ገጊዕትና እውን ክንሕዘልኪ ኢና። ገጊዕትና። ክሳብ ዝርብርቡ፣ እወ። ክሳብ ትርብርባ መመሊሰ። ኣጆኺ ኣለና ንሕና ብጎንኺ። ይኣምን፣ ይኣምን ሄለይ ማዕረይ። ኦ፣ ጽቡቕ። ሜጊ ሓፍተይ፣ ኣብ ንእስነትኪ ኢኺ ተመርዒኺ። ኣደ ኣርባዕተ ውሉድ እውን ኢኺ። ኣደነት ከመይ ረኺብክዮ? ከመይ ጸኒሕኪ? እዛ ሕቶ ክዳ መግለጺ ክረኽበላ ድየ? ምኽንያቱ ቆልዑት ከዓ ብጣዕሚ እየ ዝፈቱ ከዓ ክትብሊ ጸኒሕኪ ኢኺ እሞ ንሱ እየ ክተሓሕዞ ጸኒሐ። ከመይ ይመስለኪ ኣድነት? ከመይ እሞ ክትገልጾ ኢኻ? ኣደነት ምስ ወለድካ ብፍላይ ብጣዕሚ ኢኻ ተስተማቕሮ። ንስኻ ንውላድካ ኣዚኻ እንዲኻ ተፍቅሮ። ልዕሊ ንስኻ ተፍቅሮ እያ ኣዴኻ ንዓኻ ተፍቅረካ። ክሳብ እታ ካብ ማህፀና ዝወፃኻላ ሰዓታት ሒዛስ ዋላ ከይወፃኻ ከማን 9 ወርሒ ጼራ ትወልደካ፣ ትዕብየካ፣ ትኣልየካ። ምስ ዓበኻ እውን ኣይትፍለየካን ክሳብ እታ ዕለተ ሞታ ማለት እዩ። ኣድነት ሲ በቃ ከምዚ ዕርዲ በቃ ናይ ህይወት ሓወልቲ ኣደ። ከምኡ ጥራይ ክገልጾ ዝኽእል ከምቲ ኣነ ኣብ ደቀይ ማለት እዩ። ጽቡቕ፣ ጽቡቕ መግለጺ፣ ዓቢ መግለጺ ኢኻ፣ ብጣዕሚ። ኢና ንሰምዕ ዘለና። ጽቡቕ መግለጺ፣ ብጣዕሚ ደስ ዝብል መግለጺ እዩ። Thank you ራሄል። ኣደ ክቡር ነገር እዩ። ብጣዕሚ። መተካእታ የብሉን፣ ሓቅኺ ኢኺ። ኣብ ዓለም እቲ መተካእታ ዘይብሉ ነገር ፍቕሪ ኣደን ውሉድን እዩ። እወ። ንስኺ ድማ ከምኡ ምዃንኪ ንደቅኺ ኣዚና ኢና ሕጉሳት። ኣዎ። ሜጋ ሓፍተይ። ሓጎስ ሃብኩም። ጽቡቕ። እስኪ ካብተን ክሊፓት ዝሰራሕክለን ናይ ቻሩ በለስ ተሰኪምኪ፣ እሱ ንዓኺ ክርኢ መጽእ፣ ንሱ ማራ እዩ ፍቂሩ ንዓኺ ክርኢ ድመጽእ፣ እስኺ እንዳፋታ እንዳኸድኪ፣ ደይ ንርስዓ እታ ቪድዮ ክሊፕ ዝክረ ገላፂትዎ ዝክራ ፅቡቅ ገይረ። ኣብኣ እየ ዝዝክረካ ኣነ ብፍላይ መጊ ሓፍተይ። እስኪ ኣሰራርሓ ከመይ ነይሩ ናባኺ ብናትኪ መዳይ ክንሪኦ ከለና? ኣብቲ ሽዑ ሰዓት ብዘይ ቀልዓለም ፋታ ብጣዕሚ እየ ዝፈቱ ነይረ። ብጣዕሚ። ሕጂ ኸ ገዲፍክ ዶ? እወይ፣ ሕጂ ዳ ተገዲፉ ናይ ሽዑ እንዲና ኣብዚ መፂኡ ሕጂ ራእዮ ክንድምታይ ነፊዕኒ ኣሎ። ብሓፈሻ ስፖርታዊት ስለ ዝነበርኩ ብጣዕሚ እየ ስፖርት ምንቅስቃስ ኣካላት ዝፈቱ። ፋታስ ዳርጋ ቀንዲ መሓዛይ ነይሩ። መጋድልተ ይበል እዮ ምሳይ። ሕጂ መጀመርያ እታ ስራሕ ክሰርሓ ከለኹ ቻሩ እዩ ረኺብኒ። ከምዚኣ ክትገብርልና ኢልና። ኣክቹሊ መጀመርያ ኣይተቐበልኩኻን ከም ዝበልኩኽን። ደድሕሪ ናሆም ከዓ ስለ ዝመፀት እታ ስራሕ ደድሕሪ ናይ በዓል መርሃዊ ኣፈወርቂ ስለ ዝመፀት፣ ድሓር ግን ፅቡቅ ሕውነት ስለ ዝነበረና ማለት እዩ። ሕራይ ኢለዮ ካብኡ ዲኣር ዳይሬክት ገይርዋ። መጀመርያ ኣብ ሓምሊ እያ ነይራ ዝገርመክን። ሸያጢት ሓምሊ ገለ እያ ነይራ እታ ጓል። ሕጂ ሓምሊ ዋላ ይፈቱ እንደ ከም በለስ ግን ኣይኮነን። ብጣዕሚ እየ በለስ ዝፈቱ ማራ። ሕጂ ማሚ ተረኽበት ሲ ከምኡ እያ ትብለኒ። ወኣቲ እንኳዕ ኣብ ካልእ ስስዕቲ ትኾን ከም ዝበለስ ትኾንኪ እያ ትብለኒ። ብጣዕሚ እየ በለስ ዝፈቱ። ክሳብ ሕጂ ከም ኣይላላ ቀፂላ ኣላ ድያ? በቃ ካብ ብንእሽተይ ኣትሒዘ ሽሮን በለስን ኣዝየ ዝፈቱ። መኻይድ ድዮም ከዓ? እዋ። ኣብ ግዜ ክረምቲ መኻይድ ድዮም? ብጣዕሚ። ሽዑ በቃ ናታ ስራሕ ሰሪሕናያ ማለት እዩ። እዚኣ ትመስል ነይራ ናይ ቻሩ ስራሕ። ከመይ ነይሩ ኣብ ግዜ ስእሊ ዝነበርኩምሉ ግዜ ወይ ብፍሉይ ትዝክርዮ ኣብቲ እዋን እቲ? እዋ። ዘይትርስዕዮ ብዘይ ሓሶት ህሞት። ክነግረኪ። ምስቲ ኣብቲ ሽዑ ሰዓት ከም ዝበልኩኺ ተምሃሪ ቸርች ገለ መለታት ገለ ገለ ዝኾነ ነገር ክሰምዕ ከለኹስ ከምዚ ባዕዳዊ ነገር እዩ ንዓይ። ዋላ እቲ ክትላገፅ ኢልካ ተልዕሎ ቃላት፣ ዋላ እቲ ኣክሽንስ ገለ ባዕዳዊ ነገር እዩ። ዝኾነ ነገር እዩ ደሰንብደኒ ኣብቲ ግዜ እቲ። ሕጂ ምስ ፊልም መንገሻ እዩ ስኢልዋ። ምስ ዲኣር ገለ መለታት ይዕልሉ ገለ ብጣዕሚ እየ ስንብድ ዝተዛረቦ። ጥራይ ድብል። ፅቡቅ ገይሩ ኣሊኒ ዲኣር ኣክቹሊ። ብጣዕሚ እየ ዘመስግኖ። ኣዝዩ ንፉዕ ዳይሬክተር እዩ ከዓ። ይንበረልና ከምኡ ኢሉ ዲኣር። ሽዑኡ በለስ መፂኡ። እቲ በለስ መፂኡ ገለ መለታት፣ ዋ፣ እንታይ ክገብሮ እዚ? እብሎ። ድሓር ከዓ እንታይ ኢልኒ? ሜክኣፕ ከይትገብሪ። ጨጉርኺ ከዓ ስኢልክ በቃ ከም ገለ ገለ ግበርዮ። ገለ ይብለኒ። እንታይ ኢላ ክገብር እየ ሕራይ? ከለኹ ኣብ ክልተ ምቕላ ኢለ ኣብ ክልተ ቁንን ቁንን ገለ ቢልዮ። እንታይ ይፅበ ኣለኹ ኣነ? በለስ ገለ ምስ ወሰዱ ንፍቲ ድርፎ ክሳብ ኣብኡ ከይደ ገለ መለታት ብዓይነይ ዝሪኦስ በለስ ድዩ እቲ ስራሕ እንታይ እቲ ስራሕ ኣይፈለጥኩን። ኪድ ተበልኩ እዛ ጀሪካን ምልእቲ በለስ እንታይ ክገብሮ? ከምዚ ጌርክ ዝተሰከምዮ። እዋ ነዚ እዋ ተሰከምዮ። እንታይ ዳ ክገብር እየ ሕራይ? ኣብዚ ሕቆይ ገለ መለታት ብክንደይ ሓይሊ ስቐሎ ኢልካ እዩ። ኣብኡ ከለኒ ትዕትዕትዕትዕ ገለ ኢሉ እዩ ብሕቆይ። ከምዚ ዓይነት ስትራግልስ የለን። ገለ ዓይነት ቃልሲ ኢና ኣሕሊፍና ኣላ። ናይ ብሓቂ ከዓ ፅብቕቲ ስራሕ ነይራ። ብጣዕሚ ኣዝያ ተዘካሪት እያ ኣብ ግዜኣ። ገጽኪ ኣዝዩ ኤክስፕሬሽን ናይ ገጽኪ ኣዝዩ ጽቡቕ ነይሩ ኣብኡ። ከመይ ጻዕሪ ኣካይድክላ? ሓያል እያ። ኣይርዳንን እዩ ናይ ገጸ ኤክስፕሬሽን ሓቂ ዘረባ። ኤሌ ቴንክ ዩ። እወ፣ ኖ፣ ገላጺ ነይሩ ይዝክሮ ስለ ዝኾንኩ ብትኽክል እዩ። ናትካ ኩሉ ግዜ ይርዳእካኒ ግን በቃ ባዕሉ እዩ እንዳበልኩ መቸም ብዙሕ ስራሓት ክሰርሕ ጀሚረ ማለት እዩ። ናይ በዓል ወዲ ተዓረ፣ ናይ በዓል ተሜ ፖፕ፣ ሄርሞን፣ ዝተፈላለያ ብርክት ዝበላ ቪድዮ ክሊፕ ሰሪሐ ነይረ ማለት እዩ። ካብኡ ከዓ ይፀናሕኩን ናብ ድራማ ሽፍት ገይረ ኣብ ናይ ክብረ ኣብ ዝደረሳ ኣየ ሰብ ትብል ነይራ። ክልተ ሲዝንስ ከዓ ቀፂላ። እታ ቀዳመይቲ ከምኡ ቁሩብ ምስ ሰራሕኩ ተመርዐ፣ ኣብታ ካልኣይቲ ከዓ ነብሰ ፆር እየ ነይረ። ኣይነገርክዎምን ግን ንሳ ከዓ ቁሩብ ሰሪሐ ከዓ ኣቋሪፀያ ማለት እዩ። ኣየ ሰብ ትብል ፊልም ነይራ ተኸታታሊት፣ ካብተን መጀመርታ ኣብ ህድሞና መፂና። ላኻ። ብጣዕሚ። ሴድያና መሊሰናልና ኣለዋ። እምበር ከም ወሰድክነን። ተዘይተበን ዶ ሒዘንኦ ምኸዳ። ሴድያና ሒዘንኦ ምኸደን። ማማ ክንደይ ዘኪርያ። ሕደራ፣ ሕደራ፣ ሕዲራተን ሄሉ። ክሰምዐን እንደ ደልየ ጸርፍታት ሲ። ብጣዕሚ ናይ ኩላተን። ዝኸበርኩምን ዝኸበርክንን ተኸታተልትና፣ ከምዚ ክትርእይወን ዝጸናሕኩም ጸሓይ ብራቕ መሲለን እየን መጺአን ጸኒሐን ዘን ኣዋልድና። ኣዋልድ ሃንሰ መስቀለ እየን። ናይ ብሓቂ ኣዋልድ ጓል ሃንሰ መስቀለ ርኢኻ ኣይትተሓጸ ክበሃል ከምዚ እዩ። ሰን ቁንአን፣ ሽፎነን፣ ስልማተን ኣዝዩ እዩ ደስ ዝብለካ። ነቲ ባህሊ ከምዚ ገይረን ዓቂበን ይኸዳ ምህላወን ድማ ክምስገና ይግብአን እዩ። ብጣዕሚ ኣዝየን ንፉዓት፣ ነቲ ዝነበረ ባህሊ ከምዚ ገይረን ገጥ ኣቢለን ምሓዘን። ልዕሊ ኩሉ እቲ ክውድሳ ከለዋ፣ ክጸርፋ ከለዋ ነናቱ ኣብ መስመሮ እየን ዘእትዎ። ኣዝየን ንፉዓት፣ ድምፀን ከዓ ልዕሊ ኩሉ። ብጣዕሚ። ድምፀን። ብጣዕሚ። ብጣዕሚ ንፉዓት። ልዕሊ ዝኾነ ነገር ዕድመን ጥዕናን ይሃበን፣ ናብ ስርሐን ዓወትን ኣሳልጦን ንምነየለን። ምስ መላእ ስድራ ቤተን ድማ ርሑስ በዓል ቅዱስ ዮሃንስ ከምኡ እውን መስቀል ክኾነለን ንምነየለን። ናብ ዕላልና ክንምለስ ኢና ዝኸበርኩም ተኸታተልትና። ዕላልና ምስ ስነ ጥበበኛ ምስጋና ኣለምሰገድ ማጊ ኢና ዘለና። ጌና ዕላልና ቀጻሊ እዩ ዘሎ። ምክትታልኩም ኣይፈለየና እንዳበልና። ማጊ ሓፍተይ፣ ኣብ መንጎ ዘን ሽኮሪናታት ኣዋልድ ኣቲናና። እንቋዕ ኣተዋና። እወ፣ ደስ እዩ ዝብለካ። እወ፣ ብጣዕሚ። ዕላል ንዕልል ነርና ብዛዕባ ፊልም፣ ተኸታታሊት ፊልም። እስኪ ቅጽል ነብላ ብዛዕባ ኣየ ሰብ። ኣየ ሰብ ከምቲ ዝበልኩኺ ደራሲያ ክብረኣብ ተስፋ ሚካኤል እዩ። እቲ ዳይሬክተራ ኸዓ ዳኒ ጣዕመ እዩ ነይሩ። ጽብቕቲ ስራሕ እያ ነይራ። ከማን ካብተን መጀመርያ ናይ ተኸታተልቲ ፊልም ኢለን ዝጀመራ መጀመርያ ንሳ ነይራ፣ ኣብ ህድሞና ነባሪት ተጻዕነት ማለት እዩ። ኣየ ሰብ ኣዝያ ጽብቕቲ ፊልም እያ፣ ጥዕምቲ እያ። እቶም ኣብኡ ዝነበሩ ሰባት ከዓ ኣዝዮም ሓቋቆፍቲ ስድራ ቤታዊ ዓይነት ዝኾነ ኮሜድያን ኣለውዋ፣ ሲሪየስ ሰባት ኣለውዋ፣ ኩሉ ዓይነት ባህሪ ሰብ ዝሓቆፈት እያ ነይራ። ህኩያት ኣለውዋ፣ ዋላ ነብሰይ ምስኦም እትየ ማለት እዩ ኣብ ኩሉ። ነብሰ ኣምሓራ፣ ስነ ጥበባዊት ነብስሄር ዑቕባ እውን ኣብኣ ኢና ተላሊና። ኣዝየ ዝፈትዋ ኣደያ ዑቕባ፣ መንግስተ ሰማይ ዋርሳ፣ ኣብኣ እያ ነይራ ሌላና። ብሓፈሻ ኩሉ ጽቡቕ ነይሩ፣ ብዘይ ሓሶት ማለት እዩ። ኣዝያ ጽብቕቲ ፊልም እያ። ብጣዕሚ እየ ድሕጎስ ኣብኣ ምስታፈይ። እንቋዕ ኣብኣ ከይተሳተፍኩ ይቋረጽኮ። ጽቡቕ። ብዙሕ ተዘክሮታት እዩ ዘለኪ ኣብታ ፊልም ማለት እዩ። እወ፣ ኣለና፣ ኣለና። እምበርከቶም ካስት ኸዓ ርኢኽዮም ኢኺ ኣብኣ ዘለዉ። ምስ በዓል ሄኖክ ዋሪ ኮንኪ፣ ምስ በዓል ቦቲ ኮንኪ፣ ኩሎም። ኣብርሃም ተኽለኣብ። እወ። ምስ ኩሎም ኮንኪሲ፣ እቲ ዳኒ ብኢደ ኩሎም ኣለዉ። እቲ ኣብኡ ዘሎ ኣትሞስፌርሲ ብጣዕሚ እዩ ናይ ሓጎስ ነገር። ከምዚ ናጽነት ተሰሚዕኪ ክትሰርሕዮ፣ ተገዲድኪ ኮንኪ ትሰርሕዮ። ደስ ትብለካ ዋላ ክዝክራ ከለኹ፣ ዋላ ሕጂ ዘኪርክን ምሽ ራኪተይ መሊስኪ፣ ደስ ትብለኒ ዋላ ክዕልለላ ከለኹ። ጽቡቕ። ዘይትርስዕዮ ተዘክሮታት እስኪ ኣብኣ ከለና ቅጽል ከነብላ። እውይ፣ ብዙሕ እዩ። ናይ መጀመርታ ስራሕኪ ምዃና ገለ ካብኡ ከም ድራማ። ዘይትርስዕዮ ህሞት። ዘይርስዖ ህሞት። ብጣዕሚ እየ ደንጋይት ነይረ። ኣዝየ። ሕጂ ኣዝየ ደንጋይት። ካብ ግዜ ደንጉየ መፅየ። ኣብታ ክስኣለላ ተባሃልኩ። ሽዑ ምፅእ ኢለ ንዳኒ፣ ንዓ ዳኒ፣ በቃ ከምዚ ክስኣል ገለ ኢለዮ። እሞ ዑቕባ ኣይመፀትን ኢልኒ። ዑቕባ ኣይመፀትን ኣበይ ኣላ? ገዛ ኣላ። ወይ እሞ ክፅበያ ድየ ክሳብ ትመፅእ? እወ። ኣነ ኸዓ ከምዚ ኣብ ሓንቲ ነገር እንድሕር ደልየ ከምዚ ቅልጥፍ ኢለ ክገብራ እየ ዝደሊ። እታ ዝሓሰብኳ። ኦኬ። ኣብ ርእሰይ ኩሉ ካልኩሌት ገይረ ወዲኤ ኣለኹ። እሞ ንዑቕባ ከይደ ከምፅኣ ኣለኒ፣ ንዑቕባ ኣምፂኤ ኣብዚኣ ክሰርሓ ኣለኒ ኢለ ሓሲበ። እንዳኒ ከይነገርኩ ጎየ ከይደ ንዑቕባ ካብ ገዛ ኣምፅኣ። ናይ ገዛ ክዳን ገሊኣ ገይራ ፀኒሓ። ንዕናይ በጃኺ ዑቕባይ መዓረይ በጃኺ ንዕናይ። ደሓን ከምዚኣ ከምዚኣ እሞ ዋላ ደይበላዕኩ ከም ዝጠምየ ደሓን ንዕናይ። ኣብኡ ኣብቲ ሬስቶራንት ንእዝዝ ንዕናይ እሞ ገለ ኢልና። ሒዘያ ከይድ። ሒዘያ ከይደ፣ ሒዘያ መፅእ ምስ በልኮ ይስንብድ። እንታይ ደኣ ብለኒ? ኣምፂኤያ ብሎ። ኦኬ፣ ኣምፂእካያ? እወ። እሞ በሊ ሓንሳብ ፀሓይ እንድያ ኣትያትና ዘላ፣ ክሳብ እዛ ፀሓይ ቁሩብ ኩል ትብለልና ክነዕርፍ ብለኒ። ሕራይ ኢለ ኣነ ኸዓ ኣላሕሊሐዮ ምደይ ብምድንጓይ ንዑቕባ ሒዘያ ኣብቲ እንዳ ሻሂ ኣትየ። ንሕና ሻሂ ኢና ንሰቲ፣ እዛ ፀሓይ ደኣ መዓስ ድያ ትእለ ንብል። ምፅእ ተበልናስ ንቦቲ ይስእሎ። ዋ ዳኒ፣ እንታይ ደኣ ትገብር ኣለኻ? እወ እስእሎ እንደ ዘለኹ ኢልኒ። ገዲፍዮም ንዓ ተሳኢለ ብሕርቃን ገዛይ። ገዲፍክዮም ኬድኪ? በቃ እንታይ ድዩ ናይታ ዝተጋገዃስ ሓደ ትምህርቲ ይብኒ። ሕጂ እዚ ኣይርስዖን እየ። ኣብቲ ሽዑ ሰዓት ሓሪቕኒ እንድዩ። ብድሕሪ ግን ብጣዕሚ እዩ ደስ ዝብለኒ። እቲ ተግባራቱ ሲ ቀስ ኣቢሉ ይምሂርኒ። ብድሕሪኡ ግን ኣሕዋተይ ስለ ዝኾኑ ተኣኪቦም መፂኦም። ሚካኤል ብርሃነ እውን ነይሩ ኣብታ ስራሕ። ኣዝዩ ንፉዕ እዩ፣ ተዋሳኣይ እዩ፣ ጋዜጠኛ እዩ፣ ኣላይ እዩ፣ ኩሉ ነገር እዩ ነይሩ። ሕጂ ዳርጋ መብዛሕትና ፋሕፋሕ ኢልና ግን ኣለና ከዓ ንረኸብ ኢና። ብከምዚ ከዓ ይዝክራ እታ ስራሕ። ጽቡቕ። እስኪ ኣብቲ ግዜ እቲ ከም መምሃሪ ክኾነኪ ኢሉ ዝቐፅዓኪ ናይቲ ዶ ኸውን ሎማዓንቲ ሕጂ ቅድሚ ግዜ እያ መፅያ? ኣብ ግዜ ተመሓይሽኪ ዶ? እዋይ ሓቂ ዘረባ ንዓይ ግዜ ዝመሃረኒ እቲ ዘፍቅሮ በዓል ቤተይ እዩ። ሽሙ ዮናታን እዮብ እዩ ዝበሃል፣ ግን ኣነ ዮኒ ኢለ እየ ዝፅውዖ። ዮነይ ከመይ ይመስለካ? ከምዚ በቃ ዘይድገም ዓይነት ሰብ እዩ። ኣብ ስራሕ ኩሉ ግዜ እታ ዝመደባ ግዜ ማለት እዩ ክትከውን ኣለዋ። ሕጂ ናብ ዝኾነ ንውፃእ ሰዓት 4 እንድሕር ኢልና 4 ክትከውን ኣለዋ። ኣነ እንታይ ይገብር? 4 ይትስእ ሽዑ 4 ይጅምር። እቲ ከምዚ ኣበይ ኣላ ብል ሽዑ 4 ክንደይ የውፅእ ካብ ገዛ? 6። ሕጂ ነዚኣ እንዳኣረመ እንዳኣረመ ኣብዚኣ ኣብፂሕኒ ማለት እዩ። እሱ እዩ ኣርኣያ ኮይኑ ምሂርኒ። በዚ ኣጋጣሚ እውን ምስ ኩሎም ፈተውቱ፣ ምስ ስድራ ቤቱ፣ ምሳኺ፣ ምስ እቶም ምጭዋት ደቁ ከዓ ንዮናታን በዚ ኣጋጣሚ ዝርሑስ በዓል ክንብሎ ንደሊ ኣብ ዘለዎ ቦታ። ገለ መልእኽቲ ክተሕልፍሉ እስኪ። ኣብ ዘለዎ መልእኽቲ። ኣብ ዘለዎ። እዋይ እንታይ እኒ ማዕሪ እሞ ካልኦት ሰብ ወዳ ከይቀጥሙ ኣነ እንድሕር ከምዚ ኢለካ ንዓኻ ሓቂ ሰበይትና ከምዚ ዘይበለትና ኢሎም ከይባእሱ። ኣይብሉን እዮም። ንዐን ከዓ ትምህርቲ ኮነን እምበር። እወ። ዮነይ ማለት ንዓይ መናብርተይ ማለት እዩ። ኣነሲ ክትካእ እንድሕር ኮይነስ ክወልድ ኣለኒ። ነዚ ነገር እዚ ክትካኣኒ ዝኽእል ነገር ዝሃበኒ እሱ እዩ። ኣብዚ ክበፅሕ ዘብፅሓኒ ከዓ እሱ እዩ። እሱ ተዘይነብር ነይሩ ኣነ እውን ኣይምወለድኩን ማለት እዩ፣ ኣይምተመርዓኹን ማለት እዩ። ካብ ልቢ እየ ዘፍቅሮ፣ ኣዝየ እየ ድኣምኖ፣ ብጣዕሚ እየ ዝፈትዎ። ኣዝዩ ጥዑም ሰብ ኢኻ። ተትሪኦ ነርክን ምተጣዓስክን ወይ እዚ ሰብ እዩ ነይሩ ብኻ ቀዲምናያ ገለ ገለ ምበልክን ነይረ። ደሓን ናብ መን ከይድና? ጽቡቕ ናብ ሓፍትና መዓት እንዲ ከይዱ። ናብ ሓፍትና ወጓለይ። ጽቡቕ ነገሩ። መልክዑ ኸ ክጽቡቕ። ጽቡቕ ዶ? ኣነ ሳክት እሱ ብጣዕሚ እዩ ጽቡቕ ዮኒ። ቅኑዕ እዩ ብዘይ ቀልዓለም። ካብ ልበይ ኢኻ ዘፍቅረካ ዮኒ ሽኮር። ኣምላኽ ኩሉ ግዜ ምሳና ይኹን። ደቅና ዕቑር ኣብለልና። ማሚ እንታይ ትብል መስለኪ? ማይን ሑፃን መታርፍቲ ትብል ኩሉ ግዜ። ናይ ብሓቂ እያ እዛ ምስላ ትርዳእኒ። ደቅኻ ምስ ኣጎበዝካ ደቅኻ ሓዳሮም እዮም ዝገብሩ፣ ህይወቶም እዮም ዝመርሑ። ሽዑ ምስ መን ትተርፊ? ምስ ሰብኣይኪ። ሕጂ እስኻ ማይ ኣነ ሑፃ ወይ ከዓ ኣነ ሑፃ እስኻ ማይ ኢና። ዮኒ ማዕረይ ርሑስ ኣውደ ዓመት ይግበረልና። ሓዳርኩም ይባረኽ ሜጊ ሓፍተይ። ኣሜን ኣሜን። ኣብ ግዜ ንእስነትኪ ከምዚ ኢልኪ ክሳብ ክንዲ ዝልቦና ኣብ ሓዳር እሞ ኣቢልካ ክህልወካ ኣነ ኣይተጸበኹን ነይረ። ልዕሊ ኩሉ ኣርባዕተ ቆልዑት ገለስ ኩሉ እንዳገረመኒ እዩ ዝኸይድ ዘሎ። ሓንቲ ልዕሊኡ ዝገረመትኒ ነገር ከዓ እንታይ ኣላ? ክሳብ ኣብዚ ግዜ እዚ ምስ እንዳ ሓሙኺ ኢኺ ትቕመጢ። እወ። ኣብ ገለ ገለ ደቂ ኣንስትዮ ከዓ ትርኢ ብብዝሒ ማለት እዩ። ኣብዚ ግዜ እዚስ ሓዳረይ ይፍለየለይ፣ ምስ እንዳ ሓሙይ ኣይቕመጥን እየ፣ ዝኾነ ይኹን ባህርያቶም ናቶም ማለት እዩ። ከምኡ ዝብላ ደቂ ኣንስትዮ እውን ትርኢ ኢኻ እሞ ከመይ ትገልፅዮ ነዚ? ሓዳር ምስ እንዳ ሓሙኺ ኸ ከመይ እዩ? ሕጂ ኩሉ ክዕለክ ገለ ደሊኽ ማለት ድዩ ሄሉ? ወ ግድን። ደይሱ ደኣ እንታይ ደሊና ኮፍ ኢልና ኣለና ኣብዚ። ዋይ እሞ ዝያዳ ኩላ ምስጢር እንዲኽን ተዋቲኽክና። እወ። ኩሉ ዓመታት ዓቂበ ይፅንሖ ክሳብ ሓንቲ መዓልቲ። ትምህርቲ እንድዩ። ኣብነታዊት ኢልና እንዲና ኣምፂናኪ ዘለና ምስጋና ሜጊ። ሓፍተይ ኣብነታዊት ትምህርቲ ኮይነ። እወ። ኣሰይ ፅቡቕ። እንታይ ዶ መስለኪ ዋላ ኣብቲ መፅሓፍ ቅዱስ ድብሎ ማለት እዩ። ሰብኣይ ሓዳሩ ምስ ገበረ ካብ ስድርኡ ይፍለ፣ ሰበይቲ ካብ ስድራኣ ትፍለ፣ ብሓንሳብ ኾኑ ሓደ ኣካል ከዓ ይኾኑ ኢሉ። ሕጂ እዚ ብዙሕ ኣተራጉማ እዩ ዘለዎ። እቲ ዝፍለ ክብለካ ከለዎ ፊዚካል ዝርድኦ ሰብ ኣሎ፣ ብልቦና ብኣእምሮ ከዓ ኣሎ። ሕጂ ንኣብነት ድሕሪ ኣነ ዝኾነ ተጋግየ የሕሊፉ ዘይኮነ ክበኒ ሲ ንዓይ ይኸርመኒ። ሕጂ ናይ መን ኮይኑ ኣሎ? ልዕሊ ናይ ስድርኡስ ናይ መን ኮይኑ ኣሎ? ናትኪ። ኣነ ሕጂ ብኸምዚ እዩ ዝርዳእኒ። እንዳ ሓሞይ ግን እንዳ ሓሙኺ ስለ ዝበልክና እየ እምበር እንዳ ሓሞይ ኢለ ኣይፈልጥን እየ ኣነ። ገዛ እየ ድብሎ። ብጣዕሚ እዮም ጥዑማት። ኣምላኽ ኣዝዩ ዝፈትወኒ ንዓይ ብኩሉ ነገር፣ ብኩሉ ነገር እዩ ዘሳግረኒ። ኣብ ጥዑም ገዛ እዩ ከዓ ኣትዩኒ። ኣዝዮም እዮም ጥዑማት፣ ብሩኻት። ማሚ ብጣዕሚ እያ ብርኽቲ። ዋላ የሕዋትን ዮነይ፣ ፓፒተይ ብጣዕሚ እዩ ሽኮር። ከም ንእሽተይ ሓወይ በቃ ንዓይ ኣብ ገዛ፣ ፊለይ፣ ሄኖክ፣ ኩሎም ባባ እዮብ ብጣዕሚ እዮም ዝድግፉኒ ኣብ ዝኾነ ነገር ማለት እዩ። ናይ ደቀይ ነገራት፣ ኢቭን ኣብ ዝኾነ ነገር ሲ ምሽ ኣለኪ ከምዚ ከም ጓል ኮንኪ ክትገብርዮ ዝግባኣኪ ነገራት ኣሎ። ብጣዕሚ እዮም ዝሓልዩልኪ። ማሚ ከይዳ እያ ትገብሮ ዝኾነ ነገር። ከይቀደምኳ፣ ኣነ ቅድም ሓስብ፣ ንሳ ክትቅድመኒ ትሓስብ፣ ከይቀደምኳ ሽዑ ትቕድመኒ ማለት እዩ። ዋላ ደቀይ ክጽልኦም ከሎ ድዩ፣ ክሓሙ ከለዉ ድዩ፣ ልክዕ ማዕረ ማዕረ ከም ጽላሎተይ ማለት እዩ። ከም ጽላሎተይ በቃ ምሳይ እንዳተጓዓዘት ንደቀይ ኣብ ሕክምና ድዩ፣ ኣብቲ ዘድልዮም ነገራት ድዩ ትጎየለይ ንሳ እያ። ሕጂ፣ ኣክቹሊ ሓማት ገለ እዩ ዝበሃል ምሽ? ግን ብዙሕ ሓማተይ እኳ ኣይብላን እየ። ንዓይሲ ማሚ እያ በቃ። ቅድም ናይ ገዛና ነይረ፣ ሕጂ ናታ ኣለኹ ማለት እዩ። ኣዝየ ዘፍቅራ፣ ዝፈትዋ፣ ብጣዕሚ እየ ዘኽብራ። ብጣዕሚ ኢኻ ደስ ትብለካ ተትሪኣ፣ እስኽን መልክዕ ኣይትበላ፣ ጠባይ ኣይትበላ፣ ውሕልነት ኣይትበላ፣ ኩሉ፣ ኩሉ ተዓዲለ እየ ናይ ብሓቂ። ሳላ እዮም ከዓ ደቂ ኣብዚ ደረጃ እዚ በፂሐ ኣነ። ዋላ እቲ ክትወልድ ከለኻ እውን እኮ ይኸብደካ እዩ። ቆልዑትሲ ይኸብደካ እዩ። ንዓይ ግን ንሳ እያ ትፀረለይ። ከመይ ኢሉ እሞ ክኸብደኒ? ስኢለ ሕጂ ይወልድ ጥራይ፣ ይሕንቅቕ ጥራይ ማለት እዩ። ኣምላኽ ከዓ ዕድመን ጥዕናን ሃብኪ ማሚ መዓረይ። ካብ ልበይ ይፈትወኪ እየ ብጣዕሚ፣ የኽብረኪ እየ። ንዘለኣለም ንበርለይ፣ ንበርልና ንኹላትና። ርሑስ ሓድሽ ዓመት፣ ኣውደ ዓመት ይግበረልና ማሚ መዓረይ። ምስ ኩሎም ስድራኺ፣ ምስ ኩሎም እንዳ ሙሳ፣ ኩላትኩም። ርሑስ ቅዱስ ዮሃንስ ይግበረላ። እወ፣ ርሑስ ቅዱስ ዮሃንስ። ጽቡቕ። ዕድለኛ ኢኺ ሜጋ ሓፍተይ። ብጣዕሚ ይርዳኒ እዩ። የስተማቕሮ ይርዳኒ እዩ። ከምዚኦም ዓይነት ስድራ ቤት ክትረክብ እሞ ኣብ ህይወት ብጣዕሚ እዩ ጽቡቕ ነገር። እወ፣ ኣዝዩ። እቲ ትነብሮ፣ እቲ ህይወትካ ኩሉ ግዜ ብኸምዚ ዓይነት ስድራ ቤት እንዳተደገፈ፣ ሓልዮት እንዳተኾስኮሰ ዝኸይድ ናብራ ድማ ኩሉ ግዜ ኣርኣያ ናቶም እዩ ዝኸውን እሞ፣ ንስኻትኩም ድማ ልክዕ ከም ናቶም ንውሉዳትኩም ሓለፋ ክትኮኑሎም ኢና ንምነ። Thank you ራኪተይ። Thank you። ንሕና እውን፣ ማጊ ሓፍተይ፣ በዚ ኣጋጣሚ እዚ፣ ምስ ኩሎም ስድራ ቤትኪ፣ ከምቲ ንስኺ ትብልዮ፣ ንሕና እውን ደሓሙኺ ክንብለኪ ኣይንደፍርን ኢና። ምስቶም ካልኣይ ስድራኺ፣ ካልኣይ ገዛኺ፣ ምስ ኩሎም፣ ምስቶም ኣሕዋትኪ፣ ርሑስ በዓል ቅዱስ ዮሃንስ ናይ ሓድሽ ዓመት ናይ ግእዝ እዩ እሞ፣ ርሑስ ቅዱስ ዮሃንስ ከዓ ክንብለኪ ንደሊ በዚ ኣጋጣሚ እዚ። Thank you። ኩለን ንዓኽን። ጽቡቕ። ብዛዕባ ሓማት ጥራይ ኢና ተዛሪብና። ሓፍቲ ዮኒ እውን ክትህሉ ትኽእል እያ። እስኪ ሓፍቲ ዮኒ ኣላ ተኾይና ምሕዝነትክንን ሕውነትክንን ከመይ እዩ? ሓቂ ዘረባ እኳ ንዕልቲ የብለይን። ማሚ ጓል ኣይወለደትን፣ ግን ጓል ኣምፂኣ እያ። ኣነስ ጓላ እየ። እወ፣ ግን ለኪማትኒ እያ ከዓ፣ ኣነ ከዓ ኣርባዕተ ወዳት እኮ እየ ወሊደ። ልክዕ ከም ናታ። ከምዚ ካርታ ካርቦን ፅቂጥካ ሰዓት፣ በቃ። ኣርባዕተ ኣምፂኣ፣ ኣርባዕተ ኣነ ከዓ። ኣርባዕተ ወዳት? ኣርባዕተ ወዳት እዮም ዘለውኺ። እወ፣ ንዕልቲ የብለይን። ትህልወኒ ግን ምደለኹ ነይረ። እወ፣ ሓፍቲ ከዓ ሓፍተይ፣ እወ፣ ምኾነትኪ። ብልክዕ፣ ብልክዕ። ግን ደሓን ማሚ ኢላትኒ ክንዲ ኩሉ። ኣላትኪ? ኣሕዋተይ ከዓ ኣለዋኒ። ብጣዕሚ ሽኮሪናታት ዝኾና ኣሕዋት ኣለዋኒ። ኣለዋ፣ እወ፣ ሓቅኺ። ባቲ፣ ሳሌም፣ ሃኒ ዝበሃላ ኣሕዋት ኣለዋኒ። ጽቡቕ። እስኪ ካብታ ትዕልልና ዘለኺ ውፅእ ከይበልና፣ ኣብ መንጎ ሓዳር፣ ኣብ መንጎ ናብራ፣ እምኒ ንእምኒ ከማን ንጋጮ ትብል ኢኻ። ምጉርፋጥ፣ ምኩርራይ፣ ወላ ምሕንቃቕ እውን ክትብሎ ትኽእል ኢኻ። ባዕልኻ ትኹሪ ኢኻ፣ ሓንሳእ ሓንሳእ ክትሕንቅቐሉ ትደሊ ኢኻ ንሰብኣይካ። ከምኡ ክትኮኒ ከለኺ እስኪ ቀዲምኪ ምስ በዓል ቤትኪ ዶ ትዘራረቢ ወላስ ኣደይ ሓማተይሲ ልክዕ ከም መሓዛይን ሓፍተይን ኣደይን እያ ክትብሊ ስለ ዝጸናሕኪ ተሰምዕ ዶ ኬድኪ? ከምዚ ገይርኒ ገለ ኢልኪ ዶ ተሰምዕላ ወላ? ሕጂ ዳ እንታይ ድዩ? ኣደ እንዲ ኮይነ? ኣደ ቆልዓ እየ ኮይነ፣ ቆልዓ ኣይኮንኩን ዘለኹ። ይመጽእ እኮ እዩ፣ ከምዚ ደይረዳዳእካ ገለ ክመጽእ ይኽእል እዩ። ግን to the extremely ዝኸደ ኣይኮነን፣ ሓቂ ዘረባ። ባዕልና ሃንድል ክንገብሮ ንኽእል ነገራት እዩ። ደሓር ከም ዝበልኩ ከዓ ማሚ ኣብ ዝኾነ ነገር ኣላ። ሕጂ ብጣዕሚ ኢና ንካታዕ ምስ ዮኒ፣ ዝኾነ ነገር ተመፅያ እሞ ከምዚኣ እንድያ፣ ከምዚኣ እንድያ። ሽዑኡ ብገለገለ ትቕፅል ገለ መን ቀደመ ኢና ንጎይ። መን ቀዲሙስ ጠረዐ። በቃ ኺድ ኢለ ኣነ ኸዓ ኣለክ እንዶ ናይ ጓል ነገር ማሚ ይብል። እሱ ኸዓ ማሚ ከምዚ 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 ዝብል። ማሚ ኸዓ ባርያ ሽኮር ፍትሓዊት እያ ምሻሎ ከምዚ ከምኡ ተዘይትኾን ነይራ ሓማተይ ከዓ ምኾነት ነይራ ዝገርበኪ። እዋ። ከተርሕቓ። እዋ። ፍትሓዊት እያ። ብጣዕሚ እያ ትፈትወኒ። ከምዚ ዝኾነ ነገር ከዓ ከጋጥመና ኣይትደሊን እያ። ዋላ ንነብስኻ ገዲፍካ ከምዚ ኣብ ውላድ ተሪኦ ከምዚ ትርጉም ኣደ ዝነበርኩ ኸነ ሓወልቲ ማለት ዘይፈርስ ነገር ልክዕ ከምኡ እያ ተርእየካ። እቲ ፍቕራ፣ እቲ ትገብረልካ ካባና ሓሊፋ ንደቅና ኣለይ መለይ ክትብል ክትሪኣ ከለኻ፣ ክትጎይ ክትሪኣ ከለኻ፣ ብጣዕሚ ኢኻ ትሕጎስ። ብጣዕሚ እየ ዕድለኛ። ኣይዊሽ ማሚ ኸዓ ነዊሕ ዕድመን ጥዕናን ክብ ኣምላኽ። ኣሜን፣ ኣሜን። ዕድመን ጥዕና ንሃባ። ንሕና እውን በዚ ኣጋጣሚ እዚ ከምኡ ንምነየላ። እዚኣ ግን ተሓሚ እየ። መን ይነጊርክኒ ሓማተይ ናተይ ቅርርብ? እዚኣ ብድሕሪት ትዕልላ ኢኽን። ረኺብናያ እውን ነርና ክንከውን ንኽእል ኢና። እዋ፣ ኣይትረኽባን ኢኽን ደሓን። ሳብ መልክዓን ጓል ሕድርትና እያ ትሕባ እያ። እዎ፣ ጽቡቕ። ሳብ ክንዲ ዝተንቕያ ዘለኺ፣ እሳ እውን ኣዝያ ዕድለኛ እያ፣ ከምኡ ዓይነት ሰይቲ ወዲ ብምርካባ። እዋ። ጓል ኣይነበረታን እሞ ንዓኺ ጓል ምርካባ እውን ዕድለኛ እያ ንሳ። እዋ። ንኹሎም እቶም ቤተሰብ ብሓፈሻ ርሑስ ኣውደ ዓመት እንዳበልና፣ እንታይ ክሓተኪ ምደለኹ ሜጌ፣ ኣብ ሓዳር ከም ቀንዲ ጸገም ዝኸውን እሞ ክእለ ኣለዎ እትብልዮ ነገራት እንታይ ኣሎ? ምናልባት ሓጺር ተመክሮ ክህልወኪ ይኽእል እዩ፣ እቲ ናይ ሓዳር ግዜያት ሓጺር ክኸውን ይኽእል እዩ፣ ግን ብናትኪ ካብተን ዝተመኮርክየንሲ እንታይ እዩ እትብሊ? ክእለ ኣለዎ እትብልዮ፣ ከም ጸገም ዝቐርብ እሞ ግን ክእለ ኣለዎ እትብልዮ? ኣቲ ሄሉት እያ ወዲ ሕዚ ሕቶ ሃንደ ድብድብ ተብልዮ። ዋ፣ እንታይ ግን ይብል ኣነ፣ ከም ኣነ ማለት እዩ። ኩሉ ግዜ ምስቲ ቸርች ዝዓበኾ ማለት እዩ፣ ቅድስና ዝበሃል ነገር ቀዳማይ ክትሰርዕ ኣለካ። ኣብ ቅድስና ፍቕሪ ኣሎ፣ ኣብ ቅድስና ትሕትና ኣሎ፣ ኣብ ቅድስና እምነት ኣሎ። ሕጂ መጀመርያ ፍርሃት ኣምላኽ ክህልወካ ኣለዎ፣ ኣብ ነብስኻ ማለት እዩ። ካብዚኣ ናብዚኣ ከድካ እንታይ ተጋጥመካ ኣይትፈልጥን ኢኻ ከም ሰብ። ቀዳማይ ንነብስኻ ማለት እዩ ፍርሃት ኣምላኽ። ቀጺሉ ከዓኒ ናብ ከባቢኻ ዘለዉ ሰባት። ሕጂ ኮይኑ ዝስማዓኒ እቲ ንኣብነት ሕጂስ ኣብ ኩራኹም ፀሓይ ኣዕረብኩም ይብለካ። ድሕር ፀሓይ ስኢላ ትዓርበካ ኮይና ኦረዲ ካብቲ ሕጊ ኣምላኽ እንታይ ጌርካ ኣለኻ? ቅሩብ ዘንቢልካ ኣለኻ። ክትምለሶ እኮ ትኽእል እያ፣ ግን ዘንቢልካ ኣለኻ። ይቕረ ምብህሃል እንድሕር ዝብለኪ ኮይኑ፣ እንድሕር ዳ ትዕቢት ጌርኪ፣ ነቲ ከም ቆልዓ ዝፈልጠኪ በዓል ቤትኪ፣ ከምታ ስድራኺ ዝፈልጡኺ ብቆልዓኺስ ከምኣ እዩ ዝፈልጠኪ። እንድሕር ዳ ንዕኡ ይቕሬታ ዘይትሓትዮ ኮንኪ፣ ግድን እዩ ክመጽእ። ሕጂ ኣብ መብዛሕትኡ ሰብ ሓዳር ከኣ ከምኡ እዩ ይብል ኣነ። ብዘብረቕርቕ ነገራት ሰብ ክዕሾ ከም ዘይብሉ። ብሓፈሻ ኪዳን ከኣ ክቡር ነገር ስለ ዝኾነ፣ በቃ ፍርሃት ኣምላኽ ከቐድሙ ይሰርዕ ኣነ ማለት እዩ። ሽዑ ኸኣ ጽልዋ መዘናኻ ኣሎ ጎኑ። እዋ፣ ጽልዋ ዝመዘናኻ ቁሩብ ንሰብኣይ ክኸብዶ ይኽእል እዩ። ምስ ኣዕሩኽቱ ገለ ምሽ ደስ ዝብሎ። ዋላ ንጓል ከማን ይኸብዳ እዩ። ቁሩብ ሕጂ ነዚ ነቲ ስጋዊ ነገር ቅትል እንዳበልካ ማለት እዩ። እቶም ኣብ ከባቢኻ ዝቐርቡስ መራጺ ዓይነት ክትከውን ኣለካ። ዓርክኻ ኮይኑ እንድሕር ሒዝካ ዝጸድፍ ኮይኑስ ይሃስየካ እምበር ጥቕመካ ኣይኮነን ዘሎ። መሓዛኻ ኮይና እውን ከምኡ ማለት እዩ። ትሃስየካ እምበር ኣይትጠቕመካ። ምኽንያቱ ንስኻ ምስ መን ኢኻ ሓደ ነፍሲ ኮንካ ዘለኻ? ምስቲ ኣምላኽ ዝሰርዓልካ ማለት እዩ። ሕጂ ነዚ ከስተውዕሉ ይደሊ። ደሓር ምክብባር ክህሉ ኣለዎ ይብል ኣነ። ብፍላይ ጓል ኣብ ሓዳራ ማለት እዩ ትሕትና ክተርኢ ክትክእል ኣለዋ። ማዕርነት ካልእ ነገር እዩ። ማዕርነት ማለት ብርእሲ ማለት ቅድሚ ሕጂ ኣዋልድ ክመሃራ የብለንን ይበሃል ነይሩ፣ ልዕሊ ሰብኡት ክወጻ የብለንን ይበሃል ነይሩ። ነዚ ኢኻ ደኣ ማዕርነት ትበሃል እምበር፣ ብሽም ኣፍ ኣፉ መሊስካሉ ዝመጽእ ማዕርነት የለን። እዚ ድሕረት እዩ። ኩሉ ግዜ ኸኣ ከምቲ ሕጊ ኣምላኽ ዝብሎ ሰብኣይ ርእሲ ሰበይቲ እዩ። ርእስኺ ተዘየላስ ክሳድኪ እንታይ ትዓብሰልኪ? ንሱ እውን ከምኡ፣ ክሳድካ ተዘየላ ርእስኻ ክትጸር ኣይትኽእልን ኢኻ። ስለዚ ንስኻ ከምዝን ከምዝን እንድሕር ኮንካሲ፣ ክተኽብሮ ጥራይ እዩ ዘለካ። ሰብኣይ ከኣ ብኸምኣ ኢኻ ልቡ ትመልሳ። እዚኣ ሓንቲ ምስጢር እያ ነጊረኪ ኣለኹ። ንሕዛ ኣለና ኣጆኺ። በብቑሩብ ሒዝና ንምንጥለን ኣለና እዘን ነገራት። ካብዚ ክትብሎ ዝጸንሐት እቲ ማዕርነት ዝበለቶ ብትኽክል ወይ እውን ሓያል ጓል ኣንስተይቲ ብዙሕ ግዜ ንብል ኢና። ሓያል ጓል ኣንስተይቲ ማለት ግን ነቲ ሰብኣያ ትሕይሎ ወይ እውን ነቲ ኣብ ከባቢኣ ዘሎ ሰብ ትሕይሎ ማለት ኣይኮነትን። ርእሳ ብትኽክል ከመይ ገይራ ትጥቀመሉ፣ ነገራት ከኣ ከመይ ገይራ ናብ ረብሓኣ ትቕይሮ ኣብ ሓዳር እንድሕር ደኣ ኣላ ኮይና፣ እቲ ሓያል ጓል ኣንስተይቲ ትበሃል ሲ ነቲ ዘሎ ኩነታት ኩሉ ሲ ከመይ ገይራ ናብ ረብሓኣ ትቕይሮ እያ እታ ሓያል ጓል ኣንስተይቲ ትበሃል። ማዕረ ማዕሪኡ ከዓ እዛ ኣልዒልክያ ዝጸናሕኪ ከዓ ማዕርነት ማለት ኣፍ ኣፉ ትምልሰሉ ወይ እውን ከምኡ ማዕረ እየ ትብል ማለት ዘይኮነስ፣ ነቲ ዘሎ ዕድላት፣ ነቲ ተዋሂብዋ ዘሎ ዕድላት ናይ ትምህርቲ ይኹን ናይ ስራሕ ከመይ ገይራ ትጥቀመሉ እዩ እሞ፣ ኣዝዩ ገላጺ ዝኾነ ሓሳባት እዩ ክትብልና ጸኒሕኪ። ሓቂ እያ። ገለ ካብ ዘረባኣ ኣነ እውን ሓደ ነገር ሒዘ ኣለኹ። ጽልዋ መዘና ዝበሃል ነገር ኣሎ። ናብራ ምስ ገበርካን ቅድሚ ናብራ ምግባርካን ነንበይኑ እዩ። ኣብ ጓል ኣንስተይቲ ቦታ መሓዛ ንበይኑ እዩ፣ ቦታ ኣደ ንበይኑ እዩ። ምናልባት ቦታ ኣደን ሓማትን ሓደ ክኸውን ይኽእል እዩ፣ ቦታ ኣቦን ሓሙን ሓደ ክኸውን ይኽእል እዩ፣ ቦታ ሰብኣይ ንበይኑ እዩ። ኣብ መንጎ ናብራኻ ቀጺልና ክንመጽእ ኢና። ዘለካ ቅርበት ምስ መሓዛኻ ማዕረቲ ብደገ ዝጸናሕካዮ ወይ እውን ነጻነት ኣብ ዘለካ ውልቃውነት ኣብ ዝነበረካ ግዜ ክኸውን ግቡእ ኣይኮነን ኢለ ይሓስብ። ምኽንያቱ ኣብ ገለ እዋን ትርኢ ኢኻ እቲ ዘለካ ህይወት ምስኡ ክትካፈሎ ስለ ዘለካ ድማ ዝበዝሕ ህይወትካ ምስ ውላድካን ምስ በዓል ቤትካን ክኸውን ተመራጺ እዩ ኢልካ ትሓስብ ኢኻ። እስኪ ካብዚኣ ከይወጻና ካብዛ ሓሳባት እዚኣ ሜጊ ሓፍተይ፣ ዝተዛረብካዮ ምስጢር ሓዳርካ፣ ምስጢር ናብራኻ፣ ወላ እውን ምስጢር ኣይኹን ምርድዳእ ናይ ክልቴኻ ናብ መዘና፣ ናብ መሓዛ፣ ናብ ሓፍቲ፣ ናብ ኣደ፣ ናብ ሓማት፣ ናብ ንዕልቲ፣ ብሓፈሻ ካብ ናብራኻን ሓዳርካን ወጻኢ ምስጢር ምዝራብ፣ ምዕላል እንታይ ጽልዋ የምጽእ ኣብ ሓዳር ኢልኪ ትሓስቢ እስኪ? እዚኣ ደኣ እሞ እምነት ምቕታል ማለት እኮ እያ ክትብልኒ ዘለኺ። ሰብኣይኪ ዝነገረኪ ምስጢር፣ ምስጢር ተባሂሉ፣ ምስጢር፣ ምስጢር ማለት እያ። ምስጢር ከይከውን ይኽእል፣ ምስጢር ክኸውን ይኽእል ማለት ሲ፣ ወላ ምርድዳእ፣ ከምዚኣ ተረዳዲእና፣ ከምዚኣ ክንገብር ንኽእል ኢና ኢልካ ዝተዛረብካዮ። ሰብኣይን ሰበይትን ካሊእ እዩ፣ ናይ ፋሚሊኻ ካሊእ እዩ። እቲ መንጎ ሰብኣይን ሰበይትን ትዛረቦ። ንምንታይ ዲኻ በይንኻ ኮንካ ትዛረቦ ዘለኻ? ንዓኻ ጥራይ ስለ ዝምልከት እዩ። ስለዚ ንምዕባለ ሓዳርካ ከዓ ክሳብ ዝኾነ ካብ ክልቴኻ ሞታ ክገብር ይወፅእ ኣይመስለንን ዝወፅእ። ንፋሚሊ ዝምልከት ተኮይኑ ግን ክልቴኻ ተረዳዲእካ ሓደ ነገር ትገብር እሞ ሽዑ ኣብቲ ግዜ ምስ ኣኸለኻ ናብ ፋሚሊ ተብፅሖ ማለት እዩ እቲ ሓሳብ። ከምኡ ይብል ኣነ እንድዒ። ከምኡ ከዓ ፈቲናዮ ንፈልጥ ኢና ምስ ዮነይ። ናይ ክልቴና ነገር፣ ናይ ክልቴና ንዕለሉ፣ ብዙሕ ምስጢራዊ ዝኾነ ነገራት እኳ የብልናን። ምክንያቱ ብናፃ ኢና ንነብር። ማሚኻ ግድን ኢና ነእትዋ ኣብ ዝኾነ ነገር ማለት እዩ። ብቐረባ ከዓ ምሳኹም ስለ ዘላ እወ፣ ምሳና ስለ ዘላ የማነይቲ ኢደይ እንድያ። ልዕሊ ኩሉ ከዓ ርድእቲ እያ ክትብልና ጸኒሕካ። ካብ ኩሉ መማኽርተይ ኣሕሊፋ ዘይትህበኒ ማለት እዩ። ጽቡቕ። ሕራይ ሜጌ፣ ሓዳር ተኻኢልካ ምዃኑ መቸም ኩላትና ንርድኦ ሓሳብ እዩ። ኣብ ሓዳር ተራ ይቕረ ይቕረ ምብህሃል፣ ምክእኣል፣ ብዓቢኡ እውን ጥዑም ቃላት ምልውዋጥ እንታይ እዩ ትብሊ? እንታይ ተራ እዩ ዘለዎ እዚ? ሸለል ኢልካ ክሕለፎ ዘይግብኦ እንድዩ። ስለዚስ ብፍላይ ኣብታ ተራ ጥዑም ቃላት ኣብ ሓዳር እንታይ እዩ ጽልዋ ዘለዎ? ጽቡቕ ሕቶ። ግን ህድሞና ሎም መዓንቲ ዓጢቕ ክብሉ ኢኹም። መዓንቲ ኢኹም ክትወፅኡ። ኣጆኺ። እንታይ ዝብለክ መስለኪ? ኣብ መጽሓፍ ቅዱስ ስልጣን ሞትን ህይወትን ኣብ መልሓስ እዩ ዝብለኪ። ብምስላኻ እንታይ ይብለኺ? መልሓስ ዓጽሚ የብላ ግን ዓጽሚ ትሰብር ይብለኺ። ስለዚ እቲ ብኣፍካ ተውፅኦ ነገራት ወፂኡ ይዝራይ። እሱ ኢኻ ውፅኢት ናብራኻ ዝኾን ሽዑ። እቲ ብኣፍኪ ተውፅኦ ቃላት እንድሕር ደኣ ንሰናይኪ ዘይከውን ኮይኑ፣ ሕማቕ እንድሕር ኮይኑ፣ ኣብኣ ሓሊፋ ፀንሓኪያ ትዘርእያ ኣለኺ ኦልሬዲ፣ ትዓፅድያ ኢኺ። ኣብ ጥዑም ምዝራብካ እንታይ ኣሎ መስለኪ? ዋላ ኣብ ባይብል ኣሎ፣ ኣብ ምሳሌ ብብዝሒ ኣሎ። ለባም ሰብ ኩሉ ግዜ ከምዚ ኣብ ግዜ ሕርቃኑ ብዙሕ ኣይዛረብን እዩ። ነቲ ሕርቃን እዩ ክስዕሮ ዝፅዕር። ነቲ ሕርቃን ሲ ይበኣሶ ይቃለሶ፣ ሕርቃን ረሓቕ ካባይ ማለት እዩ። ጥዑም እንድሕር ትዛረብ ኮንካ ከዓኒ ኦልሬዲ ነቲ ሰብ ሲ ስዒርካዮ ኣለኻ፣ ፍቕሪ ጌርካ ኣለኻ ማለት እዩ። ኣብ ርእሱስ ሓደ ጉሁር ሓዊ ኣቕሚጥካ ኣለኻ ማለት እዩ። እዚ ጥዑም ምዝራብ ኩሉ ግዜ በቃ ናብ የማናይ መገዲ ዝጠዊ፣ ናብ የማናይ መገዲ ዝመርሕ፣ ናብ ፍቕሪ ዝመርሕ ማለት እዩ። ፍቕሪ እኮ ብሕማቕ ዘረባ ኣይትመፅእን እያ። ማለት ስምዒታት ናይ ነብስኻ ይሕይሉኻ እዮም ኩሉ ግዜ። ትሓርቕ ከለኻ ኣብ ግምት ኣይትእትዎን ኢኻ፣ እንታይ ትዛረብ ኣለኻ። ቃል ግን ሓንሳብ ተወፂኣ ቃል እያ። ሽዑ ይቕረ ኢልካ ዲኻ ገለ ክትገብራ ክተዕርያ። ኣብዚ ኩሉ ከይኣተኻ ግን ጥዑም ምላሽ ኢሎሞ፣ ንቁጥዓ የህድኦ ኢሎሞ። ሕጂ ጥዑም ክትዛረብ ከለኻ ንዓኻ ጥዑም፣ ገሊኡ ሰብሲ ውይ ገለ ክትብል ጸኒሕካስ ጥዑም ቃላት ካብ ኣፉ ክወጽእ ምስ ረኣኻስ እንታይ ትኸውን? ዋላ እቲ ትርኢቱ ኣየገድሰካን ከማን። ሕጂ ብኸምኡ ኢኻ ነቲ ሰብ ከኣ ሚዛኑ ትህቦ። ፈትየክን ጸኒሐ ኣነ እንድሕር ሕማቕ ትዛረባ ኮንክን ምስ ደረጃኽን ዘይከይድ ኣነ ንዓኽን እንታይ ክገብረክን ይመስለኪ? ይጸልኣክን ማለት እዩ። ኣብቲ ርእሲ ማዕሪግክኖ ዘለኽን እንድሕር ደኣ ከምዚ ጥዑም ትዛረቦ፣ ጥዑም ተዛሪብክን ከኣ ተላፋልፋን ማለት እዩ። የቐንየልና ማጊ። ጽቡቕ ሜጊ ሓፍተይ፣ የቐንየልና። ንስኺ እውን ምዕርግ ጽብቕ ኢልኪ ኢኺ መጺኺ ዘለኺ። የቐንየለይ። ናይ ኣብ ልዕሊኡ ኸኣ ጥዑም ቃላት። ምስኡ ኸኣ ጥዑም ቃላት ከኣ ኣለዎ። Thank you። እታ ናይ ይቕረ ይቕረ ምብህሃል ከ ሜጊ? ምኽንያቱ እዚኣ እውን ኣዝያ ጸላዊት ዝኾነት ኣብ ሓዳር እያ። ሸለል ክትበሃሃል የብልካን፣ ኣንነት ክስምዓካ የብሉን። ዋላ እውን ዘይበደልካ ንስለቲ ሓዳርካ ንስለቲ ፍቕርኻ ኢልካ ግድነት ይቕሬታ ክትሓትት ኣለካ። ተርኡ ከመይ እዩ ኣብ ሓዳር ብቓላትኪ? እዚ እኳ ሓቂ ዘረባ፣ ልቦና እንዳገበርካ ምስ መጽኻ ኣብቲ ሓዳር ቁሩብ ብስለት ምስ ገበርካ እንድዩ ኣጸቢቑ ዝርዳእካ። ሓዳርካ ክፈርስ ኣይትደልዮን ኢኻ መቸም። ኣነ ከም ኣነ ካብ ሓዳረይ ክፈርስ ብህይወት ዘይምህላው ይሕሸኒ ንዓይ። ካብ ነቲ ናተይ ዝኸስሮ እንዳረኣኹ ካብ ዝኸስሮ ዘይምህላው ይሕሸኒ ንዓይ። ሶሪ ከኣኒ ነዚ ነገር እዚኣ ትጽግን። ከም ባህሊሲ የቐንየለይ፣ ኣይትሓዘለይ ዝብሉ ልምድታትሲ ክልመዱ እዩ ዘለዎም። እንድሕር እስኻ ኣይትሓዘለይ ትብል ኮንካ ሰኣን እታ ቃል ምውጻኣ ማለት እዩ። ክሳብ እታ ሶሪ ትብል ቃል ምውጻኣሲ ዓቢ ነገር ዝጽበየካ ነገር ኢኻ ተፍርስ። ሕጂ ኩሉ ግዜ በድል ኣይትበድል ንመስዋእቲ ክትብል ማለት እዩ። እስኻ እንድሕር ዳ ሶሪ ጀሚርካ እቲ ምሳኻ ዘሎ መናብርትኻ እውን እንታይ ክብል እዩ? ሶሪ ክለምድ እዩ እሱ እውን። ዝደረቐ ይድረቕ፣ ኣብ ዝበጽሐ ይብጻሕ፣ ክለምዳ እዩ ምስ ግዜ። ሕጂ ብዙሓት ኣለዋ ዝርብርባ፣ ኦይ ሶሪ ኢልካዮ ከም ዝዕበ፣ ሶሪ ኢልካዮ ከም ዝዕበ። ኖ፣ ምስ ግዜ ክለምዳ እዩ። ከምኡ እዩ። ኣብ ዓለም ክትመጽእ ከለኻስ ዋላ ሓንቲ ኣይትፈልጥን ኢኻ፣ በታ ዝመሃሩኻ ትኸይድ። ንስኻ ኸኣ ንሰብኣይካ ብጥበብ ክትምህሮ ኣለካ። ሽዑ እቲ ሰብኣይካ ኸኣ በታ ናትኪ ትደልያ መገዲ ይጓዓዝ ማለት እዩ። ወይ እታ ሰበይቱ በቲ ናቱ፣ በቲ እቲ ወዲ ዝደልያ መገዲ ይሰርሓ እሞ ብኡ ትጓዓዝ ማለት እዩ። ሶሪ ሕጂስ ወሳኒት ቃል እያ ብሓዳር። ብጣዕሚ። እወ፣ መፋቐሪት ቃል እያ። እወ፣ ንኹሉ ነገራትካ እያ ትሰብር። በዲሉ፣ በደሉ ኣሚኑ ይቕረ ድብለካ ሰብ ኩሉ ግዜ ልብኻ ይሰብረካ እዩ። እንድሕር ፍቕሪ፣ ክብሪ እንድሕር ኣለካ፣ ምስ ፍቕርን ክብርን ጥራይ ዘይኮነ ግን ወላ ዝበደልካዮ ሰብ ይቕረ ክትብሎ ከለኻ ልቡ ትሰብሮ ኢኻ። ኣክቹሊ ኣነ ካብ ብንእሽተይ ማለት እዩ፣ ኣልጋ ሓፍተይ፣ ኣልጋ ትበሃል ኣላ ሓፍተይ ኣልጋነሽ፣ ኣቡቺ፣ ኩለን ልዋም ብርሃን ዘዕበያን ማለት እዩ። ሶሪ ከም ሓደ ባህሊ ነገር ገይረን እየን የዕብየናኒ። ሶሪ ክትብል ከም ዘለካ፣ የቐንየለይ ክትብል ከም ዘለካ። ሕጂ ሆስ ወደይ፣ እቲ ወዲ 2 ዓመት ዘሎ፣ ዝኾነ ነገር ትብዮ፣ ዝኾነ ዋላ ዘይትጠቅም፣ ሆስ ኢንካ ትብልዮ። ቴንኪዩ ይብለኪ። ኣነ ኸዓስ ካብ ናብ ደቀይ ማለት እዩ። ሶሪን ቴንኪዩን ሕጅስ ወሰንቲ ስለ ዝኾናስ ምሳይ እየን ዓብየን ክብለኪ። ኣብ ገዛስ ምሂረናን እየን ጽቡቕ ገይረን። ካብ ባባ ድዩ ካብ ገለ ድዩ። ሕጂ እቲ ዘዕበየካ እዩ ዘልምደካ። ተዘይለሚድካ ኸዓ ሰበይቲ ክትስከም ኣለዋ ሓላፍነት። ሓቅኺ ኢኺ። ንፍዕቲ ኣደ ኸዓ ብሩህ መጻኢ ዘለዎም ደቂ እያ ተፍሪ። ኣብኡ እዮም ኢኻ ትሪኦ እቲ ክስታይ። ኣብ ውሉዳታ ኢኻ ትሪኦ። ኣብኡ ኢኻ ትሪኦም፣ ኣብቶም ደቃ ኢኻ ትሪኦ። ጽቡቕ። እስኪ ሜጋ ሓፍተይ ምልስ ኢልና ንድሕሪት ሓንቲ ቪድዮ ነይራ። ራኪ፣ ግደፍ እንዶ፣ ግደፍ እንዶ። ክሓተኪ ፍቓደኛ ዲኺ ቅድም? ከተብርሂ ማለት ኣነ መብርሂ ደልየላ እንዴ፣ እታ ሕቶ ግን ተዓዘብትና እውን ዳርጋ ከምኡ እዮም ልክዕ መስለኒ፣ ተዘይተጋግየ። ፍቓደኛ ዲኺ እታ ሕቶ ክሓተኪ ቅድም? ብዛዕባ እታ ቪድዮ እያ። እታ ቪድዮ ምስ በልኪ ተረዲእዋ ፈሊጥክያ ኣለኺ? እወ፣ እንታይ ደኣ ካብ ዓንተው ይሕልዋ ነይረ እንዴ፣ እታ ቪድዮ ከይትብል። ፍልጥቲ እንድያ። ካልእ ቪድዮ ዶ ደኣ ሃሊንስ ናይ ክልተ ሓታት እንድያ። ንኹሉ ብሩህ ክኸውን መታን ኢልና ኢና ሚጌ። ደሓን ጸገም የለን። ኦ፣ ጽቡቕ፣ ሕራይ። እታ ቪድዮ እቲኣ ተዘርጊሓ ነይራ። እወ። ኣብ ሓደ ጽምብል ዝነበረ ፍጻሜ እዩ። ሰብ ሪኡ ነናቱ መብርሂታት፣ ነናቱ መግለጺታት ሂብላ ነይሩ ክኸውን ይኽእል እዩ። በብርድኢቱ ማለት እዩ። እስኪ ንድሕሪት ምልስ ኣቢለ ከመይ እያ ነይራ እታ ፍጻሜ? ብኸመይ እያ ተዘርጊሓ? ድሕሪት ምልስ ኣቢለ ክሓተክ እስኪ ብዛዕባ ብዓብዩ ተዓዘብትና ግሉፅ መብርሂ ክህልዎም ማለት እዩ። እዋ፣ ካብ ቃላትኪ። እዚኣ ሕቶኹ እኳ ነቶም ዘይረኣይዋ ረኣይዋ ማለት እንድያ። ሕጂ ወርዘ ገለ መለታት ናብኡ ትመልስኒ ኣለኺ። ኣጆኺ፣ ሕሉፍ ነገር። ኣክቹሊ፣ ሕፀና እዩ ነይሩ። ኣብ በርዝደይ እያ ውዒላ። ሕጂ እቲ ሴርሞኒ ተኻይዱ ኣብኡ ከሎ ሳርፕራይዝ ገይሮም ማለት እዩ። ኣሕዋተይ ነይረን፣ መሓዙተይ ነይረን። ከምኡ እውን ልክዕ ከም እዮም ኮይኖም ንዓይ ኣብ ጎነይ ዝፅግዑ ኣዕሩኽቲ ኣለዉ። ኣብ ዝኾነ ግዜ ድኻም፣ ኣብ ዝኾነ ደቂ ይደልይዎ ነገር፣ ካብ ደቂ ከይተፈልዩ ዝጎዩ የዕሩኽ ኣለውዎ። ብጣዕሚ እየ ደመስግነኩም የዕሩኽ ዮነይ ድማ ኩሉ ግዜ ካብ ጎነይ ስለ ዘይትፍለዩ፣ ርሑስ ኣውደ ዓመት ክብለኩም ይፈቱ። ርሑስ በዓል መስቀል፣ ነይሮም ማለት እዩ። ሕጂ፣ ሳርፕራይዝ ምስ ገበረኒ ኣነ ኸዓ ንሰብኣየ ሓቒፈ ስዒመ ማለት እዩ። ንዮነይ። ሕጂ ከምዚ ሃንደበት እዩ ተዘርጊሑ፣ ዋላ ክዝርጋሕ ከማን ኣይተሓስቦን ኢኻ። ኣብቲ ሽዑ ሰዓት ከዓኒ ዓቢ ነገር ኣይኮነን ንዓይ። እቲ ንሱ ዝገበረለይ ዓቢ ነገር ይዓቢ። ነውሪ ኮይኑ እኮ ኣይኮነን። ሰብኣይካ ክትሓቑፎ፣ ነውሪ ኮይኑ ኣይኮነን። ግን ከምዚ ሓደ፣ ናይ ኣርት ሞዴል ኢልካ ትሓስቦ ሰብ ከምዚ ክዝርግሖ ክትርኢ ከለኻ ሓደ ዝተጋነነ ፍሉይ ነገር ኮይኑ እዩ ዝቐርብ ኣብ ሰብ። እምበር መን ኣሎ ንሰበይቱ ድዩ ንሰብኣዩ ዶ ይስዕሞ ዶ ይሓቑፎ? ካብቲ ሰብ ድገብሮ ወፃእስ ኣይገበርኩን ሓቂ ዘረባ። ሓቒፈዮ ስዒመዮ ጥራይ ንሰብኣየ። ከምዚ ዝበልኩ ከዓ ትጋጣም ነይሩ። ሕጂ ኣብታ ሽዓ ነበረት ሰዓት ተትነብራ ስኽን ዋ እርግፀኛ እየ ምሳይ ተጠቃዕምካ ኣለኺ። ዋ፣ ፅቡቅ እኮ፣ ወላ ትሰምዖም ነርክ እንትኾና ሰዓማ ገለገለ ይብሉ ነይሮም። ምክንያቱ፣ ብጣዕሚ እዩ ካብ ሓጎስ ዝተላዕለ እዩ። ምስቲ መናበርተይ ዝብሎ ሰብ ዋላ ተዘርጊሕኒ ንዓይ ወላ ሓንቲ ኣይኮነን። ሰብ ርኢንስ ወላ ሓንቲ ኣይኮነን። ክሳብ ንሕና ሓዳርና ብፅቡቅ ዝኸደልና ደሎ፣ ክሳብ ፍቅርና ዝዓቀብና፣ ክሳብ ሓጎስና ዝተመቐርና፣ ኒዮነይ፣ ወላ ሓንቲ ኣይኮነን በቃ ንዓይ። ልዕሊኡ ኸማ እንተዝህሉ ነይርስ ልዕሊኡ ምስዓም ኮ ነይረ። ካብኡ ግን ንላዕሊ። ኣጋጣሚ እዋ ኣነ ዲሲፕሊን ዘይብለይ ኮይነ ገለ ኣይኮንኩን። ዋላ ንኽዝርግሖ ኢለ ኣይኮንኩን። ብኸመይ ተዘርጊሓ ኣነ ኣይፈልጥን እንዴ፣ ብጣዕሚ እንዴ መጀመርያ ሰንቢደ። እሞ ኸ ከም ዝበልኩኹም ምስ ናይ ገዛና ኣካይዳ የሰንብደካ እዩ፣ ኣይትቕበሎን ኢኻ ኸዓ። እምበር ኣብ ናይ መርዓና ቪድዮ ከሎ እንዳተሰዓዓምና ገለ ኣሎ ኣብ መርዓና ቪድዮ። ዋላ ኣብቲ ኬክ እንዳቆረስና እሱ ከምኣ እዮም ደጊሞማ። ሰዓማ ገለ ልክዕ ንሳ ኮላ። ግን መልክዓ ቀይራ እያ ትመፅእ ኣብቲ። ሕጂ፣ ነቲ ሰብ እውን እዚኣ እንቋዕ ኣብራህክናሉ በቲ ሓደ ወገን። ኩሉ ሰብ ሳሚ ዝገብር ኣብ መርዑ ሰዓም ኣብቲ ቪድዮ ገለ። እሱ ኸዓ ከምኡ እዩ ነይሩ፣ ፅምብል እዩ ነይሩ። ብጣዕሚ ኢኻ ተሓጒሰ ነይረ። እንኳዕ ኣልዓላታ እዛ ሕቶ ራሄላ፣ ምክንያቱ ንኩሉ ንፁር ንምዃን ኢልና ኢና። ምክንያቱ ኣዚና እንምክሓሉ ባህልን ልምድን እዩ ልምድን። ዘለና። እዚ ልምዲ እዚ ገለ ብዝኾነ ኣገባብ ክጠፍእ የብሉን። እቲ ሰብ ክርእየካ ከሎ ኣብ ሞባይል ተዘርጊሑ እሞ ከዓስ ሕፀ እዩ ነይሩ ትብል ኣለኺ ንስኺ። እቲ ሰብ ግን ኖርማል ክርእዮ ከሎ ኖርማል መዓልቲ እዩ ዝመስሎ። ኣብ ሚድያ ከም ዘለኺ ኣብ ስነ ጥበበኛ ከዓ ስለ ዝኾንክ ንስኺ ከዓ እዋ እንታይ እየን ዝገብራ ዘለዋ ንኻልኦት እውን ፀርፊ ክኸውን ይኽእል እዩ። ስለዚ ሕፁይ እዩ ነይሩ ኣብቲ ግዜ እቲ። ኣብዚ ግዜ እዚ ከዓ ኣቦ ደቅኺ፣ ኣቦ ደቅኺ በዓል ሓዳርኪ እሞ ፅቡቅ እንቋዕ መብርሂ ሃብክልና። ሕጂ ንኩሉ ሰብ ርዱእ ንክኸውን ማለት እዩ። ትንታነ በብርእሱ ይትንትን እዩ ሰብ ስጋዕ እቲ ዝረኣዮ። ስነ ጥበበኛ ድማ፣ ኣብ ሜድያ ወይ ድማ ኣብ ቅድሚ ህዝቢ ክሳዕ ዝወፀ ናቱ ዝብሎ ህይወት የብሉን። ኩሉ ንህዝቢ ዝተወፈየ ህይወት እዩ ዘለዎ። ሓንሳ ሓንሳ፣ ስነ ጥበበኛ ኮይንካ ክሳብ ነብስኻ ትጸልኣሉ ግዜ፣ ብሕታውነትካ፣ ዝገሃሰሉ ግዜ ትበጽሕ ኢኻ። ልክዕ ከምዚ ንብሎ ዘለና እታ ዝነበረት ጥምብል ዕለተ ልደት እያ ትመስል ነይራ። ናተይ በርዝደይ ነይሩ። እወ፣ ምክንያቱ ኣብ ርእስኺ ምልክት ጌርኪ ነርኪ፣ ቶርታ ነይሩ ቅድሜኺ ገለመለ ብዙሕ ነገራት ስለ ዝነበረ፣ ሕጂ መብርሂ ክንበላ ጽቡቕ ነገር ኢልና ኢና ንሓስብ እሞ እንቋዕ ካብ ዝበጻሕኩም ብዓቢኡ። እወ፣ ከምኡ እንደ እቲ ደስ ዘብል ነገር ሽዑ ዝተመስረተ ፍቕሪ ምናልባት ምስቲ ከምቲ ሄለን ዝበለቶ ልምድን ባህልን ስለ ዘለና ኣሰክፍ የብለካ ይኸውን። ወላ ኣርቲስት ዘይኮነት፣ ዝኾነት ጓል ኣንስተይቲ ከምኡ ዓይነት ስእሊ ወላ ምስ ሰብኣያ ይኹን ከምኡ ዓይነት ስእሊ ተሳኢሉ ክዝርግሓላ ደስ ኣይብላን እዩ። ምስቲ ሕብረተሰብና ግን ከምኡ፣ ኣጋጣሚታት ተራኺቡ ብድሕሪኡ ግን ኣብዚ ከምዚ ዝመስል ናብራን ሓዳርን ምብጻሕኩም ከዓ ዕድለኛታት ኢኹም። ብጣዕሚ። ንሕና እውን ሕጉሳት ኢና። ሰብ ከማን ተኣማሚነ እዩ ዝኾን እዚኦም ሲ ክቕፅሉ እዮም ሓዳሮም ኢሉ እዩ ዝኾን ዘክራ ዝኾን ከምኡ እዩ ዝብል ኣነ። ሕጉሳት ኢና ንሕና እውን። ከቢድ እዩ። ምስ ካልእ ከምኡ ኢልካ ክትኸውን እውን ሲ እወ፣ ከቢድ እዩ። ክሓስቦ ከለዎ ሲ የዘምረካ እዩ። ዕድል ጓል ኣንስተይትስ ምስባር ማለት እዩ። ኣነ ኣምላኽ ኣጸቢቐለይ፣ ጸጉኡ ኣብዚሕለይ፣ ሓዳረይ ተባሪኹ፣ ብሰናይ መገዲ ክሳብ እዛ ሕጂ ሰዓት ፍቕረይ እንዳወሰኸ ከይጎደለስ እንዳወሰኸ ይኸይድ ኣሎ ማለት እዩ። ካልእ ተትኸውን ነይራ ግን ነውሪ እዩ። ነቲ ከምኡ ገይሩ ድዝርግሕ ሰብሲ ቁሩብሲ ሕልና ክህልዎ ኣለዎ። ኣትሊስት ከቢድ እዩ ብጣዕሚ። ብጣዕሚ። እቲ ከምኡ ዝገብር ሰብ እውን ንገዛእ ርእሱ ማለት እዩ፣ ንሕልንኡስ ጽቡቕ ኣይኮነን። ንምንታይ እሞ፣ እንታይ ክረብሕ እሞ? ብሽሙ ድዩ ኣብ ዩቲዩብ ጽዒኑ ክኸስበላ? ወይ ኣብ ህድሞና ነባሪት ድምፂ ክፅዕና? ዋላ ሓንቲ ክገብራ ኣይክእልን። ንዕኡ ሪኡስ ንሰብ ከርእዩ፣ እቲ ሰብ ክርእዮ እዩ፣ እቲ ሰብ ክርእዮ እዩ። ቫልዩ ናይቲ ሰብ ኢኻ ዳ ተጉድል እምበር፣ ትረብሖ ነገር ተዘይብልካ ንምንታይ ኢኻ ንኽፋእ ትዕጠቕ? ንምንታይ ሰብ ንኽፋእ? ንምንታይ ኢኻ ናይ ሓንቲ ጓል ኣንስተይቲ ዕድል ንምስባር ክንድኡ ትብገስ ማለት እዩ? ኣነ ኣምላኽ ኣጸቢቕለይ ናይ ብሓቂ። እወ፣ ናይ ሕጂ ብሓቂ። ምስ ተዛረብኩ ከዓ ተመሊሱ ርዳእኒ። እዋ። ዮኒ እንኳዕ ናተይ ኮነ። እወ፣ ናይ ብሓቂ። እወ። ገለ ዘይሓላፍነታውያን ሰባት ዝገብርዎ ነገር እዩ። ካብዚታት ድማ ክቁጠቡ ኢና ንላቦ በዚ ኣጋጣሚ እዚ፣ መጊ ሓፍተይ፣ በዚኣ ናትኪ ዕላል ማለት እዩ። ኣደይ ሕራይ ሜጌ፣ ዕላልና ኣዝዩ ደስ ዘብል እዩ ዘሎ። ብጣዕሚ። ሕጂ ከዓ ሓንቲ ሕቶ ክሓተኪ። ኣነ ኣብ ህዝቢ ኣለኽን ደስ ትብለኒ ኣለኽን ክሪኣክን ከለኹ መመሊሰ፣ መመሊሰ። ዝሓታኒ ዶ? ብዘይ እምነት ዝጸንዕ ሓዳር የለን እንድዩ? ትርጉም እምነትን ቃል ኪዳንን ንዓኺ እንታይ እዩ? ከም ዝርዳእኒ ማለት እዩ። ቃል ኪዳን ክትብል ከለኻ እኮ ናይ ቃል ኪዳን ማለት እዩ። ብኣፍ ቃል ምሽ ካብ ኣፍ ዝወፅእ፣ ብቓል ዝወፅእ ኪዳን። ኣነ ምሳኻ ናይ ዘለኣለም መናብርትኻ ክኸውን፣ ንስኻ ከምኡ ኣብ ሓሚምካ ጸሚምካ ከይጠልመካ ገለ መለታት ገለ ትበሃል ማለት እዩ። ነዚ ከምዚ ኢልካ ዝኣተኻዮ ኪዳን ከኣኒስ ክትኣምኖ እዩ ዘለካ። እንድሕር ዘይኣሚንካዮ ኦሬዲ ሃደሽ ክብለካ እዩ ማለት እዩ። እምበርከ እንድሕር ደኣ ሰብ ክፋእ ክገብር ደልዩ እኮ ካብ ኣምላኽ ዘይተሓብአ እሞ ካብ ሰብ እንታይ ክግድሶ? ተሓቢኡ ብዝኾነ ነገር እንታይ ይበሃል ክገብር ይኽእል። ኣምላኽ ግን ብጣዕሚ ዓበይቲ ዓይኒ እዩ ዘለዎ። ኣዒንቲ ካብኡ ክትሕባእ ኣይትኽእልን ኢኻ። ሕጂ እምነት ማለት ኩሉ ግዜ ነቲ ዘይረአ ነገር ርጉጽ ምግባር ማለት እዩ። ዘይትርእዮ ነገር ርጉጽ ትገብሮ። ኣብዚ ሕጂ ሰዓት ዮነይ እንታይ ይገብር ኣሎ ተይልካስ፣ ውይ ዮነይ መጽሓፍ የንብብ ኣሎ፣ ወይ ከምዚ ይርኢ ኣሎ፣ ወይ ከምዚ ምሽ፣ ኣብ ርእሰይ ዘሎ ነገራት ከምኡ እዩ ክመጸኒ ድኽእል። ምኽንያቱስ ይኣምኖ እየ። ይዓብድ ኣሎ፣ ይሃልል ኣሎ ክብልስ ክመጸኒ ይክእልን እዩ። ከምኡ ተመጺኒ ኦሬዲ ባዕለይ ነቲ ሓዳረይ እንታይ ይገብሮ ኣለኹ መሲልክ? የባላሽዎ ኣለኹ ማለት እዩ። ኩሉ ግዜ ምስ ርእስኻ ምሽ ትበኣስ፣ ምስ ርእስኻ ባዕልኻ ምስ ገዛእ ነብስኻ ተምጽኦ ባእሲ ኣሎ። ዋላ ንኽጥዕመካ፣ ዋላ ንኽጥዕመካ ኣሎ እኮ ብሓዳር። ብዙሓት ዝብደላ ኣሕዋትና እኮ ኣለዋ። ቼት ትገብሩ፣ ዘይኢደን ህብወን። ግን እንድሕር ናይ ብሓቂ ሓዳረን ዝደልያ ኮይነን፣ ዋላ ዘይኮነ ነገር ኣብ ርእሰን ጽቡቅ ገይረን ኢማጂን ገብሮ። ካልእ ትረፍሲ ንነብሰን ማለት እዩ፣ ንጥዕነአን፣ ነቲ ሓዳረን ፖዚቲቭ ቲንከር ኾና ማለት እዩ። ብድሕሪኡ ኩሉ ነገር ከዓ እንዳረኣኻ ኢኻ ትኸይድ፣ እንዳበለጸ፣ እንዳጸበቐ፣ እንዳጸበቐ። እንድሕር ብሕማቕ ርኢኸ ግን ኦሬዲ እንታይ ክትገብሪ ክትጅምሪ ክመስለኪ? ንሰብኣይኪ ክትሕይልዮ እኮ ኣይትኽእልን እንዲኺ። ዓሻ ትኾንኪ ጥራይ ክትሕይልዮ ትፍትኒ። ግን ክትቋጸጽሪ ክትፍትኒ ኢኺ። ሰብኡት ከዓ ብባህሪኦም ማለት እዩ፣ ምቁጽጻር ኣይፈትዉን እዮም፣ እምነት እዮም ዝፈትዉ። እንድሕር ክትቋጸጸሪ ጀሚርኪ፣ እሱ ከዓ እንዳሃለለ ክኸይድ እዩ ማለት እዩ። ብዕራይ ጥራይ እዩ እንዳተቋጻጸርካ ትወስዶ፣ ከምዚ እንዳኸብከብካ። ንበዓል ቤትካ ከምኡ። እስኻ እንድሕር ደኣ ሓልዮት ኣርኢኻዮ፣ እሱ ከዓ ዕጽፊ ናትካ እዩ ዝሓልየልካ። ሕጂ እምነት ቀዳማይ ናይ ኪዳን ሰረት ማለት እዩ። ተንዲኖ ናይ ሓደ ህንጻ ርኢኺ ኣለኺ፣ ከይፈርስ ኢልካ ትገብሮ፣ እሱ እዩ ንእምነት ኣብ ቃል ኪዳን። ማይ ክሃርም ከሎስ እንታይ ተስተብህላ? ኩሉ ግዜ እንታይ ይመጽእ ማይ ክሃርም ከሎ? ኣነ ኸዓ ንዓኽን ክሓተክን። ርእያ ብልኪስ ኣሰይ ትብሊ ካብ ግዜ ንእስነትኪ። ቀስተ ደበና። ልክዕ። ቀስተ ደበና፣ ቅዳት ኣደ ማርያም ንብሎ ሬንቦ ማለት እዩ። ኩሉ ግዜስ ሬንቦስ ኣምላኽ እዩ ቃል ኣትዩልና። ኣብ ግዜ ኖህ ማለት እዩ። ንኖህ ምስ ኣድሓኖ ምስ ደቁ ዝኣተዎ መብጽዓ እዩ። ካብ ድሕሪ ሕጂ ብከምዚ ዓይነት ማይ ገይረስ ኣይድምስሳን እየ ንዓለም ማለት እዩ። ከምዚ ክሃርም ከሎ ማይ ከዓ እንታይ ቃለይ ይዘክሮ ማለት እዩ። ኣየጥፍኣኩምኒ ኢሉ እንታይ ይበሃል ይገብረልና ማለት እዩ። ከምዘይንጠፍእ ሲ ኩሉ ግዜስ መብፅዑስ ኣላ። ቅናት ኣደይ ማርያም ሕብርታት ትሰደልና። እወ፣ ሬንቦው ንብላ። ቃል እዩ እዚ። እዚ ኣምላኽ ኪዳን ኣትይልና ብምንታይ ገይሩ? ብቃል ገይሩ። ኩሉ ግዜ ከዓ ኣይጠለመናን። እዚ ሕጂ ኣርኣያ እዩ ንዓና። ኣምላኽ ምጥላም ኣይፈቱን እዩ። ልክዕ ከምኡ ክትኮን ኢኻ ደልየኪ ንዓኺ። ኣብቲ ዝኣተኽዮ ኪዳንኪ ድሕር ጠላም ትኾኒ ኣለኺ፣ ንኣምላኽ ኣይተኽብርዮን ቀዳማይ። ብዓብዩ ነብስኺ ትሕስሪ ኣለኺ። እቲ ዝበለፀ ብገንዘብ ከፊልኪ ደይ ተምፅዮ ክቡር ሓዳርካ ተፍርስ ኣለኺ ማለት እዩ። ሕጂ ኪዳን ክብሎ ከለኹ ኣነ በቃ ከምዚ ምስ ሕጊ ኣምላኽ ዝተኣሳሰር ኣዝዩ ክቡር ነገር፣ ኣዝዩ መለኮታዊ ምስጢር ዘለዎ ነገር እዩ ዝብሎ ኣነ። ኣዝዩ ብጣዕሚ ደስ ዝብለካ ኣገላልፃ እዩ። ኣውሒዳትልና ከማን። እወ። ኣነ ትቕፅል መሲልኒ ከምዚ ኢለ ብቐሊል ገይራ ረዲኣትና ከማን ኣይንብልን ኢና። ብብርቱዕ ገይራ ግን ኣስሪፃትልና ፅቡቅ ገይራ። ሓቅኺ፣ ሓቅኺ፣ ሓቂ ምስጋና ሃፍተይዋ። ሓቂ። ኣዝኺ ደስ ዝብል ንፍዕቲ። ሓዳር ናይ ዝነውሐ ወይ ከዓ ናይ ብዙሕ ዓመታት፣ ናይ ውሑድ ዓመታት ናይ ዝገበርካ ኣይኮነን። ኣብኡ ክንዲ ምንታይ ተመክሮ ወሲድካ ኣለኻ፣ ክንዲ ምንታይ እንዳለበምካ ከይድካ እዩ እቲ መሰረታዊ ነገር። ከም ጓል ኣንስተይቲ ከዓ ነቲ ሓዳር ናብ የማናይ ወገን ተትሕዞ ከዓ ዝዓበየ ተራ ዘለዋ ከዓ እታ ጓል ኣንስተይቲ እያ። ኩሉ ግዜ ከምኡ ኢና ንብል። እታ ጓል ኣንስተይቲ እያ እቲ ዝዓበየ ተራ ዘለዋ። ዋላ እኳ እቲ ሰብኣይ ርእሲ ናይ ሰበይቲ ይኹን ወይ ከዓ ናይቲ ሓዳር ርእሲ ዋላ ይኹን፣ እታ ጓል ኣንስተይቲ ግን ባዕላ ተማእዝኖ ማለት እዩ። ስለዚ ዓንዲ ክንዲ ሕቖ ዝልቦና ኢና ዘለዋ ንብላ። ጓል ኣንስተይቲ ክትረክብ ኣብ ሓዳር ከዓ ኣዝዩ ዕድለኛ እዩ ዮናታን። ዕድለኛ። ዕድለኛ፣ ኣነ ከዓ ዕፅፊ ዕድለኛ። እዋ፣ ከምኡ እዩ ብሓዳር። ፅቡቅ። ሓወይ ከዓ ሎንጎ ሰብ ዝበሃል ብጣዕሚ እዩ ዘተባብዓኒ ብሓዳር። እንዳደወለ እንዳበለ፣ ኣጆኺ ከምዚ ብሓዳር ከምዚ ክትኮኒ ኣለኪ እንዳበለ በቃ ብጣዕሚ እዩ ዘተባብዓኒ። ከምኡውን ኣሞይ ኣላትኒ። ግን ሓፍተይ እያ በቃ፣ ዓባይ ሓፍተይ ቲና ሽማ። ኣብ ኩሉ ነገር ዋላ ኣብ ነብሰይ ከወድቕ ከም ዘይብለይ፣ ኣብ ኩሉ ነገር በቃ ጋይድ እንዳገበረት፣ እዚ ሕጂ ትሪኣኒ ዘለኽን ውፅኢት ናታ እዩ። ንኽፅብቕ ንኸብል ተተባብዓኒ ኣብ ጎነይ ኮይና፣ ብጀካ ዘን ኣሕዋተይ ዘን የማናይ ጎነይ ማለት እዩ። ቲናየ በዚ ኣጋጣሚ እዚ ምስ ኒኮል ጓልኪ፣ ኣብ ስዊድን እያ ትቕመጥ ኣብ ስቶክሆልም። ምስ ኒኮል ጓልኪ ርሑስ በዓል መስቀል ክኾነልኪ ይምነ። ኣምላኽ ሙሉእ ጥዕናን ዕድመን ከዓ ይሃብኪ ቲናየ ሽኮር። ከም ዝበልኩኽኒ ካብ ተመክሮ እዩ እቲ ሓዳር በቃ። ኣቦይን ኣባይን ኣባሓጎይን ማለት እዩ። ኣቦይ ነረ ኣደይ ትሰ በሃሉ። ብጣዕሚ እዮም በቃ ጋይድ ዝገብሩኒ ኣብ ሓዳር። ብጣዕሚ ብፍላይ ኣደይ፣ ኢቭን እንታይ ትብለኒ መስለኪ፣ ከምኡ ደኣ ይምለቕኒ እምበር፣ ግርማ ጓለይ ንሰብኣይ ሃበና ኣይበሃልን እዩ ሰልዲ እዛ ጓለይ። ሰበይቲ ንሰብኣይ እንድሕር ደኣ ሃበኒ ትብል ኮይና ንፀልኣ እዩ። ሕራይ ዶ እዛ ጓለይ ከምኡ ከይትብልዮ። ሕራይ ኣደይ ይብላ፣ ኣነ ካብ ናታ ዘበን ዘለኹ እየ ኮይኑ ዝስማዓኒ ኣደይ። ሕራይ ኣደይ ኣጆኺ። እዛ ጓለይ ኣዴኺ ኣኽብርያ። ጥዕምቲ እንድያ ኣዴኺ። ንሓማተይ ማለት እዩ፣ ንማሚ። ሕራይ ኣደይ ብጣዕሚ እየን ዝፈትዋ። ከመይ ፋሚሊ መስለኩም? ኩላትና ምውቕ ዝበልና ዓይነት ኢና። ሕጂ ናቶም ምንፃፍ እዩ ከዓ ንዓይ ኣብ ከምዚ ደረጃ ሓጊዝኒ ማለት እዩ። ሓዳርኪ ከምዚ ዘለዎ ይቐፅለልኪ፣ እግዚኣብሔር ከዓ ንሓዳርኪ ኣሜን። ብርኽ ከብለልኩም። ኣሜን። ኣሜን። ይቐንየለይ። ኣሜን። ፅቡቅ። ማጊ ሓፍተይ ኣብ ገለ እዋን ካብ ገለ ሰሚዓ ዘዝሰማዕኩዎን ስጓለይ ከምፀአን እምበር ተኸኺለ። ሰማዒት ኢኺ። ብዙሕ እያ ትሰምዒ። ሄይ፣ ምስጋና ትዕቢተኛ እያ፣ በጥራም እያ ዝበሃል ዘረባ ኣሎ። እስኪ ነዚ መግለፂ ሃብሉ። ኣነ ክርእየኪ ከለኹ ሕጂ ወላ ምሕታተይ እውን ነውሪ ገይረ እንዲ ዝሓስቦ ዘለኹ። ግን ተባሂላ ክሓትት ኣለኒ፣ ክሓትት ግን ኣለኒ። ትበሃሊ ኢኺ። ዝሰማዕኩ ክሓትት ንሕና ስለኒ። ብቐረባ ስለ ንፈልጠኪ፣ ሕጂ እውን ንርእየኪ ስለ ዘለና ብኣካል ፀገም የብሉን። ግን ከምኡ ይስማዕ እዩ እሞ ክትምልስሎም ሕጂ ነዚኦም ከዓ። ካብቲ ዝሰማዕክዮ ደሓን፣ ዝሰማዕኩ እንዲ ክትብል ዘለኻ፣ ካብቲ ዝሰማዕክዮ ከዓ እቲ ትዕቢተኛ ክብሎ ከለዉ ሲ ንዝለኸፉኒ ድየ ትዕቢተኛ ዋላ ንዝቐረቡኒ እየ ትዕቢተኛ? ኖ፣ ኖ፣ ምናልባት ስቕ ኢልክዮም ሓሊፍኪ ክትኮኒ ትኽእሊ። እዚኣ ሕጂ ምስ ትዕቢት ኣይቆፅራን እየ እዚኣ። ስቕ ኢልካ ንትፈልጦ ሰብ ሰላምታ ምሃብ ንቡር እዩ። ኣብ ክብርኻ መፂኡ ክለኽፈካ ዝፈተነ ሰብ ስቕ ኢልካ ምኻድ ግን ስለምንታይ እሞ ሰብ ንዓኺ ክለኽፈኪ መገዲ? ንስኺ እኮ ኣብ ገፅኪ፣ ኣብ ገፀይ ትርእይኒ ኣለኺ ምሽ? ልኸፉኒ ዝብል ፅሑፍ የብለይን። እንድሕር ሰብ ለኽፈካ ኣሎ ከዓ ካብ ሕማቕ ምዝራብ፣ ካብ ገለ እታ ኣነ ዝመርፃ ማለት እዩ። ክብረይ ሓልየ ክኸይድ ደስ ይብለኒ። ምናልባት ከምኡ ሰሚዐ ኣነ ብብዝሒ ሰብ ምስ ቀረበንስ ካልእ ይመስሎ። ከምዚ ዘይትመስልና ነርኪ፣ ናይ ብሓቂ ከምዚ ኢኺ ገለ፣ እው ብገጽ ክትርኢ ከለኻስ ካልእ በቃ በጥረምረም ገለ ገለ። ዋ፣ ምስ ቀረብኩም ትፈልጡኒ እንታይ ትኩም ብደገ ይትወርዱኒ። መጽሓፍ ብደገ ኣይትፈረድኒ እያ፣ ሰብ እውን ከምኡ። ግን ሓቂ ኸ ብዙሕ ሰብ ኢኹም ዝብለኒ። ትመጸኪ ትኸውን እያ እታ ዘረባ። ብጣዕሚ መዓስ ድያ ትመጸኒ? ከምዚ ሕጂ ስኽ ዝበልክያ ምስ ቀረብና ጽቡቅ ጌርና እኳ ንሕና በቃ ምስ ፈሊጥና ክለና። ፈተናኪ እዋ። ይዕሪና ምስ ፈተናኪ። ኦ፣ ኣብዚ ትመስልኒ ኢኺ ነርኪ ትዕበተኛ። ዋይ፣ መዓስ ደኣ ኣላ እንዳሓተትኩኺ ካብ ንጅምር ስራሕና ሲ፣ መዓስ ደኣ ኣላ ተዓብያትሎም ትኸውን ወደይ? ካልእ ዶ ፈልጡ ኾኑ? ካልእ ሰብ ዶ ፈልጡ? ሓፍተይ ቃላት ንዓይ ትመስል ላሊ። እወ፣ እወ። ንሳኻ ከይተሽካዕኩም በዚ ኣጋጣሚ ነግረኩም ኣለኹ። ኣነ መሲልኩም ምስኣ ከይትጽውዑ ረጊጸትና ከይዳ ከይትብሉ። ላሊ መን እያ ሽማ? ሙሉእ ሽማ? ሳሌም። ሳሌም። ሳሌም ኣለም። ባቲ እኳ ትፈልጥዋ እያ። ባቲ ሴባ ተዋሳኢት እያ። እወ፣ ባቲ ንፍዕቲ ብጣዕሚ እያ። ባቲ ሴባ ንፍዕቲ ተዋሳኢት እያ። መልክዕ እውን ትመሳሰላ ኢኽን እያ። ባቲ ሲሮ፣ ባቲ እምበር ጽቡቕ። ብጣዕሚ እያ ጽቡቕ ሰናፍ ተዋሳኢት። ኣይኮንክን። ንስኹም ጽቡቕ ኢኺ። ቀኒለይ፣ ቀኒለይ ከምቲ ኢልክና እንዳ። ጽቡቕ ኢኺ። ብዓይኒ ደያኒ። ሜጌ፣ ኣብ ቃላትኪ ብብዝሒ ክደጋግምዮ ጸናሕኪ፣ ቃል ናይ እግዚኣብሔር እንዳጠቐስኪ ካብ መጽሓፍ ቅዱስ እውን ገለ ቃላት ክትብልና ጸኒሕኪ ኢኺ እሞ፣ ኣብቲ ንኣምኖ እምነታት፣ ኣብ ዝኾነ እምነት ይኹን፣ ማዕረ ክንደይ እዩ ንእግዚኣብሔር ምፍራሕ፣ ቃል እግዚኣብሔር ኣብ ህይወትና ኣስሪጽና ምኻድ ኣብ ሓዳርና ዝጠቕመና? እዋይ፣ እዚ እኳ ዝስሕቶ ሰብ ኣሎ ኢለ ኣይሓስብን እንዴ። ግን ካብ ቃለይ ካብ ደለኺ፣ እዛ ሕጂ ተተንፍስያ ደለኺ፣ ትብልያ ደለኺ፣ ብዘይ ፍቓድ ኣምላኽ ክትረኽብያ ኣይትኽእልን ኢኺ። እቲ ንኣምላኽ ከዓ ብለኪ፣ እቲ ዘፍቅረንስ እቲ ቃላተይ ዝሕሉ እዩ። እቲ ዘኽብረኒ እቲ ንዓይ ቃለይ ዝሕሉ እዩ ዝብለኪ። መሰረት ምህላውክስ እሱ ስለ ዝሓረየኪ ክትፍጠሪ፣ ዋላ ሓጢአተኛ ከለኺ፣ እሱ ንዓኺ ክብል ድሞተልኪ ኣምላኽ፣ ፍቕሩ ደርኣየካ ኣምላኽ ንኽትህልዊ ብጽሑፍቱ ብፍቓዱ ዝመጻኺ ኢኺ። ስለዚስ፣ ሕጂ ራሕሲ ጓልክ ንኣብነት ብዘይ ናትኪ ፍቓድ እንታይ ትገብር? ወላ ሓንቲ። ተጌራኸ? ትቕጻዕ። ክትቅጻዕ። ከምኣ ማለት ኢና ንሕና ኸዓ ደቂ ኣምላኽ ኢና። እወ። ሕጂ፣ ኣነ ብሙስሊም ቤተሰብ ኣለውኒ። እንዳ ሙሳ በሃሉ፣ እንዳ ሙሳ ዓብደላ፣ ክርስቲያን ከኣ እየ ማለት እዩ። ሕጂ ኩሉ ነገር ግን፣ ኩሉ ሰብሲ ብሓንሳብሲ ነቲ ልዑል ኣምላኽ እዩ ዘምልኽ በብናቱ ማለት እዩ። ቃል ኣምላኽ ምሕላው ማለት፣ ነቲ ናይ መጻ ዝመጸኪ ደሎ፣ ኣብ ቅድሜኺ ዘሎ ዝመጸኪ ደሎ ዓለምሲ፣ ናበይ ኢኺ ባዕልኺ ትውስንዮ ነገር ማለት እዩ። ምስ ኣምላኽ ዲኺ ክትራኸቢ ዋላ ናበይ ኢኺ ክትከዲ ናብታ ንፈርሓ፣ ትውስንሉ ማለት እዩ። ኣብ ምድሪ ከለኻስ ዕድል እዩ። ሕጂ፣ ቃል ኣምላኽ ተኽብር ተኾንኪ ኸዓ ኣምላኽ ከዓ ኩሉ ግዜ ይሕልወኪ ማለት እዩ። መጀመርያ ጥበብ ኢልኪ ፍርሃት እግዚኣብሔር እዩ። ሕጂ እቲ ንኣምላኽ ምፍራሕኪ እንድሕር ንዓኺ ጥበበኛ ዘብለኪ ኮይኑ፣ ዋይ ስለምንታይ ደኣ ትደፍሪ? ትፈርሒ እምበር ጽቡቕ ጌርኪ። ኣብ ኩሉ ነገር ከኣ ዘመጉሰኪ ለባም ሰብ እዩ ዝገብረካ። ከምቲ ብቓሉ ምኻድ ማለት እዩ። ለባም ሰብ ኢኻ ትኸውን። ሰብ ፈትወካ ኣምላኽ። ምሽ ከምኡ ዝብል ምስላ ኣሎ? ሰብ ፈትዎ ዝግፈትዎ ገለ። ከምኡ ማለት እዩ። ሰብ ፈትወኪ ኣምላኽ ፈትወኪ። ሕጂስ፣ ኣነ ብናተይ ክሪኦ ከለኹ ቃል ኣምላኽ ማለት ንዓይ ብቓሉ ምኻድ ማለት ምንባረይ ማለት እዩ። በቃ ምንባረይ ናተይ ጥራይ ዘይኮነስ ናይ ኩላትና፣ ናትክን፣ ናይ ህድሞና፣ ኩልና። ናይ ደቀይ፣ ናይ ኩሉ። ናይ ዮኒ፣ ናይ ኩሉ፣ ናይ ማሚ፣ ናይ ኩሉ በቃ። ከምዚ ገይረ ክዓቢ ኸዓ፣ ስድራ እዮም ገይሮምኒ ማለት እዩ። ብጣዕሚ ኢኻ ደመስግኖም። ጓዕ እቲ ካይዳ ናይ ቸርች ካብ ብንእሽተይ ኣትሒዞም መዕበዩኒ ማለት እዩ። ንህይወተይሲ ናብ ኣምላኽ ንኽትቀርብ፣ ንኽትድሕን፣ እዮም ገይሮም። ኣብዚ ሕጂ ሰዓት ዘለናዮ ብዘይ ቀልዓለም ማለት እዩ። መንእሰያት እንዲና፣ ንኣሽቱ ኢና ኩላትና። ክሃልል ዘይደሊ የለን። ክጎይ ዘይደሊ የለን። ማለት ግን ኣብ ምንታይ ኢኻ ክትበጽሕ? ኦኬ፣ ኪድ እስከ፣ ረይ እስከ። ንኣምላኽካ ረስዕ፣ ሕራይ ዝለል። መወዳእታኻ ግን እንታይ እዩ? ብኣ ገይሮም እኮ ከይተመለሱ ከይተጣዕሱ ድኸዱ ብዙሓት ኣለዉ። ንስኻ ከለኻ እንድሕር ከምኡ ትገብር ኮንካ ግን ብዙሕ ነገር ኢኻ ነብስኻ ትገብረላ ዘለኻ ኮይኑ ይስምዓኒ። ባባን ማማን ብጣዕሚ እየ ደመስግነኩም ብዲሲፕሊን ከምዚ ጌርኩም ምዕባይኩም። ፍረ ናትኩም እዩ ከዓ። እዛ ኣባይ ኣብ ደቂ ትርእይዎ ዘለኹም ኣብ ሓዳረይ በረኸት ናትኩም እዩ ዝቋደሶ ዘለኹ ማለት እዩ። ርሑስ ኣውደ ዓመት። ኣዝየ ዘፍቅረኩምን ዘኽብረኩምን። ንበሩለይ ንበሩለይ፣ ነዊሕ ዕድመን ጥዕናን ሃብኩም። ኣቦይን ኣደይን እውን ከምኡ ማለት እዩ። ጽቡቕ። ንሕና እውን በዛ ኣጋጣሚ ከምኡ ኢና ንምነየልኪ፣ ምስ ኩሎም ስድራ ቤትኪ ጥዑም ህይወት ኢና ንምነየልኪ። ምስጋና ሓፍተይ፣ ኣብ ቀጻሊ ህይወትኪ ኣብ ቀጻሊ ስራሕኪ ድማ ብዓብዩ ዓወትን ኣሳልጦን ከዓ ንምነየልኪ። ከምዛ ራሄለይ ክትብላ ጸንሐት ኣብ ስራሕኪ ዓወትን ኣሳልጦን ኢና ንምነየልኪ። ካብቲ ናይ ቆልዑት ግዜያት ዝነበረኪ፣ ካብቲ ስነ ጥበብ ተኣሊኺ ጸኒሕኪ እሞ ሎማዓንቲ ክብርቲ ጋሻና ኾንኪ ኣብ ህድሞና ነባሪት ምምጻእኪ ኣዝዩ ደስ ኢሉና ኣሎ። ምሳና እውን ኣብ ቀጻሊ ምሳይን ምስ ራሄል ሓፍተይን እውን ኣብዚኣ ኾንኪ ምሳና ክትሰርሒ እውን ናይ ህድሞና ነባሪት ሰናይ ፍቓድ እዩ ማለት እዩ። ምስቲ ሰዓታት ክብዝጥዕም ንዓኺ ማለት እዩ። ኣብዛ ማእከልና ኮፍ ኣቢልና፣ እዛ ጎንና ኮፍ ኣቢልና ጽባሕ ሓንሳእ ክንሰርሕ ዕድመ ንገብረልኪ። እዋ፣ እዚ ኩሉ ቅርብ ንዓይ ወሰለ። ናይ ኣውደ ዓመት ህያብና እያ እዚኣ ንዓኺ። ከመይ ትቕበልያ? ዋ፣ ዓባይ ህያብ። ምሳና ኣብዛ ማእከል። ከቢዳትኒ፣ ከቢዳትኒ። ደስ ዘብል እዩ ብጣዕሚ። ህድሞና ነባሪት ክንብል ከለና ሲ ካብዘን ኣብ ሕጂ ዘለዋ ሜድያታት ኣዝያ ዝዓበየ ሳብስክራይበርስ ዘለዋ፣ ፎሎወርስ ዘለዋ፣ ብሓፈሻ ከዓ ንኩሉ ስነ ጥበባዊ ተሳትፍ ዘላ እያ። ኣዝያ ከዓ ድፈትዋ። ብሽም መፅያ ዘይኮንኩሲ እቲ ናይ መጀመርያ ስራሓት ፊልመይ እውን ኣብኣ እዩ ተፃዒኑ ነይሩ። ደስ ትብለኒ እያ። ዋላ ካብቲ ሽማ ጀሚርኪ ህድሞና ገላ ክትብል ከለኻስ ከምዚ ናብ ድሕሪት እያ ትመስለኪ። ዳዓበ ኩሉ ገጠር ገለ ገለ ገለ። ባህልና፣ መሰረትና። ኣይፈልጥን ኢና ኣክቹሊ ከተማ ስለ ዝዓበና፣ ግን ዋላ እቲ ኣርማ ብድሕሪኺ ዘሎ ክትሪኦ ከለኻ ገለ ደስ ዝብለካ ህድሞና። ብሓቂ። ብጣዕሚ ኢኻ ደመስግነኩም ህድሞና፣ ከይትቀየሙኒ ኻስ። ኣብ ቀጻሊ ምሳኹም ኣለኹም እምበር በልዮም። ኣብ ቀጻሊ ምሳኹም ኣለኹ። ኣብዚ ዝመጽእ ዘሎ መደባትናስ ምሳና ኢኹም። እዚ ኣለኹ ኣጥፋኩም እየ። ኣጆኺ መጋ ሓፍተይ። እሞ ዳርጋ ንሎማዓንቲ ዝነበረና ሕቶታትና ናብ ምዝዛም ገጽና ኢና። ንዓኺ እውን ካብ ደቅኺ፣ ካብ ስድራ ቤትኪ፣ ካብቶም ትፈትውዮም ስድራ ቤትኪ፣ ካብ ማማ እውን ብዓቢኡ ፍልይ ኣቢልና ክውዒልና ኣለና። ኩሎም ክናፍቑኺ እዮም ከምዚ ሒዝናኪ ዘለና ግዜ። ንሕና ግን ኣዚና ሕጉስ ኢልና ኣለና ሎማዓንቲ ምሳና ምውዓልኪ። ኣብ ቀጻሊ ብኻልእ ስራሕ ኣብ ካልእ መደብ ክንራኸብ ኢና። ሕጂ ርሑስ በዓል ክንብለኪ ንደሊ። ኣብ መወዳእታ ግን ከይዛዘምና ከለና ንኩሎም ፈተውትኺ፣ ንተዓዘብትኺ፣ ንስድራ ቤትኪ ክትሕልፍዮ ትደሊ መልእኽቲ በዚ ኣጋጣሚ በዓል እዚ ክትሕልፍዮ ትደሊ ዕድል ክንበኪ እሞ ብድሕሪኡ ምስ ተዓዘብትና ክንፋኖ። ብመጀመርያ ንዓኽን ብጣዕሚ እየ ደመስግነክን። የቐንየልና። ከምዚ ኢልክን ጽብቕብቕ ኢልክን ንዓይ ብምዕዳምክን። የቐንየልና። ብምቕጻል ነዚ ነውጺ ዝበዝሖ ኣብ ኩሉ ዓለም ዘሎ ኩነታት እግዚኣብሄር ባዕሉ ፍቕርን ሰላምን ከወርደሉ ይምነ። ንኩላትና ክጥዕመና ማለት እዩ። ፍሉጥ እዩ፣ ፍሉጥ እዩ። ቀዳማይ ንመን ነመስግን ፍሉጥ እዩ። ንእግዚኣብሄር ከምዚኣ ጌርና ኮፍ ኢልና ብዘይ ዝኾነ ሽግር ብሓጎስ ክንውዳእ ዝገበርና ልዑል ኣምላኽ ምስጋና ኣብፅሐዮ። ብምቕፃል ከዓ ትፈልጦ ኢኽን ንመን ከም ዝብል፣ ንዮነይ። ዮነይ ከዓኒ ብጣዕሚ እየ ዘፍቅረካ፣ ብጣዕሚ እየ ዘኽብረካ። ርሑስ ኣውደ ዓመት ይግበረልና። ደቅና ንዓቁር ይግበረና ኣምላኽ፣ ነዊሕ ዕድመን ጥዕናን ይሃበና። ኩሉ ሰሰናዩ ንዓኻ ዮነይ ክብለካ ፈቱ ዝያዳይ። ብምቕፃል ከዓ ነቶም ብጭዋት ደቂ ማለት እዩ፣ ዋላ ንኣሽቱ እንዲዮም ዋላ ይረዳዮም። ርሑስ ኣውደ ዓመት ዘብ ደቂ ማዕረይ። ሽዑ ስድራይ ከዓ ማየ ጽገ ንርአ፣ ኣለም ሰገድ ብኹረፅኤን፣ ብምልኦም ቤተሰብ ግራዝማች ብኹረፅኤን፣ ይሕዋተይ ኣብ ሳዋ ደሎ ማታሓወይ፣ ኩሎም ኣሕዋተይ በቃ ቢቢ፣ ሚክያስ፣ ጊጉ፣ ሃኒ፣ ብጣዕሚ እየ ዝፈትወኩም ዘኽብረኩም ዘም ኣሕዋተይ መዓረይ። ኣነ እንዲ ከዓ ብኹሪ እቶም ኣሕዋተይ። ኣብ ብኹሪ ኢኺ። እዋ፣ ብዙሕ ኣይገልጸልኩም እንደ ግን ካብ ልበይ ካብዚኣ ውሽጢ እየ ዘፍቅረኩም ክትፈልጡ። ብምቕጻል ኩሎም ኣባሓጎይን ዓባየይን እቶም ዝኣልዩኒ ማለት እዩ። ማሚ መዓረይ ካብ ዓብዩ፣ ፊላ ሓወይ ምስ ጓሉ ኤሎራ ምስ በዓልቲ ቤቱ መብርሂት፣ ባባ ኢዮብ፣ ሄኖክ፣ ፓፒተይ፣ ንልዋመይ ካሊ ምስ ሶፊያ ሓፍታ፣ ምስ ትርፊ ሓዋ፣ ምስ ሙሉኣት ስድራ ቤታ ርሑስ ኣውደ ዓመት ክኾነላ ይምነ። ንኹሎም ከመስግኖም ፈቱ፣ ኣልጋ ሓፍተይ፣ ኣቡቺ፣ ልዋመይ፣ ኣንጊሽ፣ ኩላትኩም፣ ብርሃን ሓፍተይ፣ ሃይለ ተስፋይ፣ ብጣዕሚ እዮም ብዙሓት ፋሚሊ፣ ነቲ ሓደ ገዲፈ ነቲ ሓደ ክጽዋዕ ኣይክእልን እየ። ብጣዕሚ እየ ደመስግነኩም ኩሉ ግዜ ብጎነይ። ከም ሓቂ ከዓ ኣብ ጎነይ ኩሉ ግዜ ከይተፈለየት ኣብ ግዜ ሕማቐይ ኣብ ግዜ ፅቡቐይ ትጎየኒ፣ የማነይቲ ኢደይ ዳርጋ ዝኾነት መሓዛ ኣላትኒ፣ ሩት ኣፈወርቂ ትበሃል። ብጣዕሚ ስማርት ሰብ እያ። ሩተይ ከዓ ርሑስ ኣውደ ዓመት ይግበረልኪ። ንዓኽን ማማ ምሕረት ንተኪኤ ንኩላትኩም ፋሚሊ ማለት እዩ ምስ ኮቤዝ። ልዕሊ እዚ ዝበሃል የብለይን። ልዕሊ እዛ ሞ ኣብዚ ሄልክን ከማ የብዛሕክልና ሓፍተይ፣ ህድሞና ነባሪት ከዓ። ፅቡቅ። የቐንየልና ሚጊ። ንሕና እውን ንዓኽን ስድራ ቤትኩም ነዞም ኩሎም ዝጠቐስክዮም ስድራ ቤትኪ ፈተውትኺ ተኸታተልትኺ ሕጂ እውን ብዕፅፊ ክትመፅኦም ምዃንኪ ክትነግርና ፀኒሕኪ ኢኺ። ንኩላቶም ርሑስ ኣውደ ዓመት እንዳበልና ራሄለይ ንዓኹን ርሑስ ኣውደ ዓመት ምስ ማማ ፅጌን ምስ ራሕስን ንመላእ ተኸታተልትና ኣብ ውሽጥን ኣብ ወፃእን ትርከቡ ደጊምና ደጋጊምና ርሑስ ኣውደ ዓመት። ሎማዓንቲ ኣውደ ዓመትና ኣድምቕ ኣቢላቶን ዝወዓለት መንእሰይ ሓፍትና ምስጋና ኣለም ሰገድ ምሳና ኢና ውዒልና። ካብዚ ከነካይዶ ዝፀናሕና መደባት ድማ ሰፊሕ ልቦና ዘለዎ ትምህርቲ ወሲድኩም ክትኮኑ ተስፋ እንዳገበርኩ ናይ ሎማዓንቲ መደብና ኣብዚ ክንዛዝም ኢና። ነዚ መደብ እዚ ብፅፉፍ ኣገባብ ናባኹም ንዘመሓላልፍዎ ካሜራማናት ብየማነይ ዘሎ ካሜራማን ቢንያም በንጆ፣ ማእከላይ ካሜራ ሲራክ ሳካ፣ ብፀጋመይ ዘሎ ካሜራ ዳኒ ዳንኤል፣ ኣወሃሃዲ መደብ ኣልጌና ወልደማርያም፣ ኣካየድቲ ስራሕ ሙሴ ለኪያ ምስ ኩላቶም ናይ ህድሞና ቲም ከምኡ እውን ኤዲተራት ብምዃን ኢና። የቐንየልና። ኣብ ካልእ መደብ ክሳብ ንራኸብ። ከምዚ ኢለ ፅብቕ ኢለ ክውዕል ዝገበረኒ ከዓ ቴድሮስ ተኽለኣብ HD ፋሽን ብጣዕሚ የመስግነካ ቴዲ ሓወይ። ከምኡ ክብል ይፈቱ ማለት ምስጋና ይክሕልፈሉ። ቴዲ ኣዝዩ ንፉዕ ዲዛይነር እዩ። ብጣዕሚ ኢና ነመስግነካ ቴዲ። ፅቡቅ። ቁኖ እውን ከምኡ ዛይድ ሰኑ ትበሃል እያ ቆኒናትኒ። ፅቡቅ ሰናይት። ብጣዕሚ። እወ። ኣነ እውን በዛ ኣጋጣሚ እዚ ንክልቴኽን ምስ መላእ ስድራ ቤትክን ሄሉ ሓፍተይ ምስ ስድራ ቤታ ርሑስ ቅዱስ ዮሃንስ ክኾነልክን ይምነ። ንኩሎም ኣብዚ ህድሞና ነባሪት ዘለዉ ኣባላት ህድሞና ነባሪት ድማ ንኩሎም ርሑስ በዓል ቅዱስ ዮሃንስ ክኾነሎም ንምነ። እዚ ተኸዲናዮ ዘለና ክዳን ከምዚ ምዕርግ ፅብቕ ኢልና ክንውዕል ዝገበረትና ትርሓስ ተኽለኣብ ቲቲ ፋሽን የቐንየልና፣ ክብረት ይሃበልና ቲቲ ክንብላ ንደሊ። ቁኖ ኣነ እኮ ከምዚ ጋመ ግምም ኢለ ነዴታተይ መሲለ ክውዕል ዝገበራኒ ስነ ፅባቐ ፀጉሪ ርእሲ ዛይድ ያሬድ ጴጥሮስ ስነ ፅባቐ ፀጉሪ ርእሲ። ንጁዲ ሓፍተይ ድማ ምስ መላእ ስድራ ቤታ ርሑስ በዓል ምስ ኩለን ሽኮሪናታት መሳርሕታ፣ ንዛይደይ ምስ ኩለን ደቃን መሳርሕታን ርሑስ በዓል ክብል እደሊ። የቐንየልና። መጌ፣ ነዞም ተፈሊኽዮም ዝወዓልኪ ደቅኺ፣ ነዞም ፅቡቓት ደቅኺ፣ እዚኣ ፋናቶነ ንዓኽን ስድራ ቤትክን ርሑስ ኣውደ ዓመት። የቐንየልና። ብጣዕሚ እዮም ካ ደቂ ዝፈትዉ ፓናቶነ ኬክ ኣብ ገዛ ስርሓለዉ። ህድሞና ነባሪት ቡን ጌርኪ፣ እዚኣ ከዓ ህያብ ናይ ህድሞና ነባሪት እያ። እዋ ግድን ከዓ እምበር ኣይትቕመጥን ኮይና እምበር ከም ቅርሲ መቐመጥኳ ነይረ እንዴ ንህድሞና ነባሪት ኢለ። ኖ ኖ፣ ድሓን እዚኣ ብልዕያ፣ እዚኣ ብልዕያ። ኣነን ራሄልን ከዓ ሓንቲ መዓልቲ ክንመፅእ ኢና ቡን ክተስቲና። የቐንየልና። ቡን ጥራይ ከም ትካረጃ። ኣይ ካልእ ካብ ብዙሕ ኣሎ። ንስከፍ እምበር ምስ መፃና። ኣጆኽን ኣጆኽን። Thank you ሜጊ። Thank you ሜጊ። ሄሎ ሓፍተይ። Thank you። ብጣዕሚ እየ ዝፈትወክን። የቐንየልና። ንሕና እውን ፍትውቲ ኢና። ኣቲ ጓል ብሌናየ ላሎየ ላሎየ ጸባ ሕርቢ ሃብኒ መን ዝሓለወየ። ኣብቲ ሩባ ዘለኻ የወየ ላለየ ግደይ እዩ በጃኻ የወየ ላለየ። ኣለኽ እንዲኽን ሳንዳይ መሓዛየ ጽበ ኣለኹ ኣነ ኣብዛ ገዛይ። ኣነ ክጻወት እየ ብማይ ንጎ ጻወት ዝደልስ ሕጂ። ኣነ ክሕጸብ እየ።